هاجر علمو هاجر يخدانو خالقالات يلا تسمعون الأذنو ملاسي يبلون هاجري بسمله حيالي وتهزبي نتزستو على ميري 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 ملاسي يبلون عندي أمانو نري مي نري مي نري مي انتايلو نري مي نري مي نري مي انتايلو حمدي يا قالو حمدي يا قالو صنع قالو حزبي حمدي يا قالو صنع قالو سكير قالو حجونا يبلي السلام يلن السلام يلن السلام لزريمو يبلي السلام يلن السلام السلام حد حدكاتنا عرقت زقانو حمام بازحو خوس زعقنو نقينا ندكفو نقول عزقنو ادم يزفلطا قربت كي تخدنو ميري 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 والعصيب عندي غالو نري مي نري مي نري مي انتايلو نري مي نري مي نري مي انتايلو حمدي يا قالو حمدي يا قالو صنعي قالو حزبي حمدي يا قالو صنعي قالو سكير قالو سلام عليكم سلام سلام على يلن سلام على بزهاجر يلن سلام على سلام تخطاتلتنا الشانل كما تكونوا سناك تكونوا ناي وترو تمنيتنان بهجنانيو لومون كم وترو هاجداسن وانا وانت حسوتات هزنا لكم مسينا لنا اكسام موداتا نايز مدام سانا كتصنعوا دما بخبرنا عدمكم نايلو معرستي ازيو هاجداسن وانا وني كخون نسدما ني كونتات نايزو بانا زتنكف ارستي بغداي عدنا قلتي في زكاير زلو بوليتيكاوي منقسقاسات دما كنن بكم فتنا بعالم درجاون قال كفال مسانا متحاز زلو بغتام تزاوارن كنرينا كم توترو تقبرو لايك مقبار شير مقبار اقداسيو نتسرحنا نتدخامنا دما يدقفويو كمون بزح تدقي مستسرح سرح ناب كالوت ناب بزحات كم زبتصح وني قبرو نايلومي زعبا قداينا يرترا ابت قال زربانا ندقاقما ابزي استسمعت كوينا تسمعتنا ون ريتو كنهبينا دحراي حجي مجمريا ابزي زوبانا زكايت زلو بفلاي بقربيتنا السودان let's go implicated by President Trump's financial links, to put it in the most generalized terms, with the UAE. Like the Trump organization, Trump himself has billions of dollars worth of business that, and I'm calling it business generously. Like it's more properly understood as bribery, as the UAE giving money to the Kushners, and the Trump organization and to Trump efforts that are not, the most, well maximized for profit, but are maximized for political advantage. Okay, انتهينا نسمع زلنا. There are so many things أبزوان زي نسمعون ريون زلنا. سلام انتهيهم كموز زارب زلو بفلاي قداينا إمارات تمليسنا كن ريو سلزخون أبزي أبزي زارب وزلو انتهيهم زبلو زلو قداينا سودان كاب جزية ناب جزية الناقد دابز خدولو زلو من البات قد مستوسنة وانا دوز حبريتا كم ريو زلنا زي مدقعتي RSF بدرونات غيرو اب اطبرا زبال كتما ايربورت نايتعدي زغبرو مدقعتينا نرزلنا سلازي RSF still continuing حيلون كل صمون يقصلالو مدقعتات يقصلالو اب critical infrastructure نايتعدي اب كله اب تكبابي ناي دارفور ويونا كوردفان ويقلت رايدي كونس وشت السودان اتيون ببزحي مدقعتات يقبرن حدقا يورد كم زلون تعتقرت نايتعدد ما إنها ترمسه إنك خيد قدت كم زلينا نرزلنا بمليونات بليونات استسرحت تغرتي بين أمائت يعني maybe 13 15 maybe 10 درونات كم زجيرو يعنو له نريا لنا مالتي كل زي حدا غاز ورد زلو عالمنا سلامتاي سقط بلا لا أمريكا سلامتاي زخونة سقم تغتوس تغل زي تغل مغنياتو بغتا تطو كتبلو تغل مخانايز نقر زلو so why
እዚ ዲሌይ ዝግበር ዘሎ እዚ ኩሉ ፃውዒትና ተገበረ ከሎ ብየማንን ፀጋምን ስለምንታይ እቲ መንግስቲ ናይ ኣሜሪካ ብፍላይ ዶናልድ ትራምፕ ዝኾነ ስጉምቲ ክወስድ ዘይክል እታ ኩላቶም ዝበፅሕዋ ስጉምቲ መደምደምታ ድማ ዶናልድ ትራምፕ ብገንዘብ ዝተገዝአ ስለ ዝኾነ ብገንዘብ ናይ ኣሜሪካ ናይ ኢማራት ጥራይካ ኣይኮነን ኣብ ኖርማል ግዜ ንኣብነት እስራኤል ንመን ሒዛቶ ኣለና ንብል እስራኤል ንመንግስቲ ኣሜሪካ በቲ ሎቢ ናታ በቲ ኮንግረስ ጌራ ሒዛቶ ኣላ እዩ ዝበሃል ናይ ኢማራት ግን ፍልይ ዝበለ ዶናልድ ትራምፕን ንስድራ ቤቱን ንደቁን ነቶም ምስ ቀረባ መሻርክቱን ንዕታቶም እያ ብገንዘብ ብልሽውና ብምግባር ዘይኮነስ ፍሉይ ዕድል ናይ ኢንቨስትመንትን ገለን ኣብቲ ዓዲ ከፊታት ኣለዎም ረብሓ ውልቃዊ ስለ ዘለዎም ድማ ብውልቃዊ ረብሓ ስለ ዝተሓዙ ኣብ ጉዳይ ናይ ኢማራት ብዙሕ ስጉምቲ ክወስዱ ይክእሉን እዮም እዚ ጥራይ ግን ሓደ ክፋል ናቱ እዩ ንሽተይ ክፋል ናቱ ወሲድካ ምዝራብ ከምቲ ዝብልዎ ንሱ ጥራይ ኣይኮነን ካልእ ኢማራት ነቲ ጉዳይ እቲ ኣሜሪካ ኣሜሪካ ትድግፎም ኣላ ወይ እውን ዶናልድ ትራምፕ ይድግፎም ኣለዉ ንኸይበሃል ሓደ ምክንያት ብዙሓት ኣኽረርቲ ፀረ እስላም ዝኾኑ ክፋላት ናይ ሕብረተሰብ ናይ ኣሜሪካ ይኹን ናይ ዓዲ እንግሊዝ ናይ ኤውሮፓ ኣብ ጎኖም ከም ዝስለፉ ዝገብር ካምፔይን ድማ ትገብር ኣላ ስምዑ እስከዚ terminology. This time it's real. Heard of genocide, settlers, occupation, all these terminology. This time it's real. And it's done by Islamists. Muslims are committing genocide against non-Arab Africans. Yes, the Muslim Brotherhood-led army in Sudan. ከም ትሪእዎም ዘለኹም እዛ ጓል እዚኣ ርኢ ከተብልዋ ከለኹም እንታይ ከም ትሪኡ ዘለኹም ቲፒካል እስላመይቲ ጓል ኣንስተይቲ ዕባያ ዝገበረት በቲ ናይ እስላም መዕበያ ዝዓበየት ትመስል ማለት ኩሉ ነገራታ ሲ ርኢ ከተብላ ከለኻ እንታይ ሃይማኖታ ገለ ክትግምት ኣይትግደድን ኢኻ እንታይ ትብል ዘላ ሕጂ እቲ ዘረባ ግን ረእይዎ ትብል ሕና እቲ ዘረባ ንገረብ ብሓኽላ ዝበሃል ኤግዛክትሊ እዚኣ ንሪኣ ዘለና ኢና እንታይ ትብል ኣላ ሰትለርስ ኣብ እስራኤል ገለ እንታይ ዝበሃል ነቲ ብዙሕ ግዜ ኣብ ፖለቲካ ዝበሃል ዘይኮነስ ኣብ ኩንነት ዘሎ ነቶም ፈለስጢማውያን ካብ ቦትኦም እናኣለዩ እስራኤላውያን ኣብቲ ቦታ ይኣቱ ሰትለርስ ዝበሃል እዚ እዚ ኸ ንደቂ ዓባት እናኣለኻ ንስኻ ተኣትዎ ከምኡ ድማ ጀኖሳይድ ኣብ ቃዛ ጀኖሳይድ ተፈፂሙ ኢልኩም ትዛረቡ ከምኡውን ኤትኒክ ክለንሲንግ ዓልየት ምፅናት ይካየድ ኣሎ ትብሉ ኩሉ እዚ ቃላት እዚ መን ግን ዝገብሮ እዮም ትብሉ ኣስላም ኣብ ርእሲ ኣስላም ኣብዚ ሕጂ እታ ቃል ኣገዳሲት እያ ምክንያቱ ፈለስጢማውያን እስላም እዮም ስለዚ እስላም ብኣስላም መን ኢኸ ዝኸስስ ዘሎ ኣስላመይቲ እያ ትኸስስ ዘላ ኣስላም ወድኻ ኣይኮነን ኣስላመይቲ ጓል ኣንስተይቲ እያ ስለዚ እታ ኣስላመይቲ ጓል ኣንስተይቲ መብዛሕትኡ ግዜ መሰል ዘይብላ ወይ እውን ከም ድሌት ሓሳባታ ክትገልፅ ዘይትኽእል ኢሉ እቲ ምዕራባዊ ዓለም ዝዛረብ ምሽ እሳ ግን ብግምጣሉ መሰል ሃሊኒ ጥራይ ዘይኮነስ መሰል ናይ ካልኦት እስላም ይዛረብ ኣለኹ እያ ትብል ዘላ ኤግዛክትሊ ነቲ የማናይ ክንፊ ፖለቲካ ዝበሃል ዓሌታዊ ፖለቲካ ናይ ኣሜሪካ ናይ ኤውሮፓ ድማ ፅቡቅ ጌራ ልክ እዘይ እዚና ከምኡ ንብል ዘለና እያ ትብል ዘላ እዛ እስላም እዮም ቶም ግፍዐኛታት እንድዮም ዝብሉ ሰብ ልክዕ በትናቶም ዘረባ ድማ እስላም ንመን ክትከስስ ኢላ ግን እዚ ኩሉ ነቲ ሰራዊት ናይ ሱዳን መንግስቲ ሱዳን ኣብ ሱዳን ዝፍፀም ዘሎ ግፍዒ ብሞስሊም ብራዘርሁድ ዝድገፍ ዘሎ እዩ እዚ ማለት ድማ ናይ RSF ርስዕካ ብጀነራል ናይ አልቡርሃንን ነቲ ሰራዊት ናይ ሱዳንን እያ ምናልባት ገሊኹም እዚ ድማ ምን በዚ ዘሸክዓ ኣሎ ትብሉ ኣለኹም ቦይ ፅቡቅ ጌርኩም ኣይፈለጥኩሞን ኤውሮፓውያን ወይ እውን ኣሜሪካውያን ብዛዕባ ሱዳን ዝግድሶም ኣይኮኑም ብዛዕባ ጉዳይ ናይ ሂወቶምን ናይ ከባቢዮምን እምበር ናይ ኣፍሪካ ይግድሶም ዝበዝሑ ማለት እዩ ስለዚ ነዚ ሰሚዖም ዝኣምኑ ብዙሓት እዮም ክህሉ ካልኦት ድማ ነዚ ዘረባ እዚ ኣብ ፖሊሲ ሜከርስ በፂሑ ንዝተፈላለዩ ዕላማ ክጥቀምሉ ይኽእሉ እዮም በይና ጥራይ ካከ ይመስለኩም ንሸይ መስምዕዋ ከመይ ጌራ ትዘረባ ወላ ቨሪ ኢንተሊጀንት ዝኾነ ዝመስል ዘረባ ፅቡቅ ዝኾነ ስነ መጎዝ ዘለዎ ንኩሉ ተዓዚባ ትብል ዘላ እዩ ዝመስል እዚ ኸ ብሓቂ ንሱዳን ግዳይ ክገብራ ዝኽእል ኮይኑ ይስምዓኒ ምክንያቱ ኢማራት እዮም ገንዘብ ኣለዎም ናይ ሚድያ ፅልዋ ኣለዎም ሎቢ ኣለዎም ስለዚ ኣተሓይስካ ኩሉ ነገራት ቀሊል ኣይኮኑን occupied cities and brought Al-Qaeda and Hamas fighters as settlers. Then committed ethnic cleansing against women and children, burying them alive. Why? Because they were different. They were African, not Arab. All massacred so far.
زربان أتاون أجينا كنا قاك حل فايدة لنا كل argument سنة مقوت أب دارفور دفتم زلها تتكم زلا تهات بالدلا عرب ما بقول زلهم عرباوياننا بحالتي أسلام نتوم أفريقاويان سلمتي نعتاتهم يوم قف دفتم لهم زلهم true حكيزي تي تتقبر زلك عندك المنيو تي أرسيف زبحال عربينا بحالتي نتوم سلمت أفريقاويان كاب عدهم كوسو من كز نتوم منا نرزلنا ننوح متازقات عليه زدما ስለዚህ እቲ ትጥቀመሉ ዘላ ስነ መግወት very sharp እዩ ንብዙሓት ሰባት ድማ ነቲ ፋክትስ ኣብ ከለካ ሕውስ ኣቢልካ ነቲ average listener ወይ average ሰብ ቤላ ጌራ ንምሽካዕ እዩ እዚ ግን በዚ ብፍላይ ኣብ ኣውስትራልያ ብዝተኻየደ መጥቃዕቲ እውን ጀሚሮም ብዝሰፍሐ መልክዕ ክገብርዎ እዮም ፀኒሖም ዝተፈላለዩ ኢንፍሉዌንሰርስ ኣብዚ እውን ሚድል ኢስት ኣይ ዝበሃል ኣኪቡ ውፅእዎም ነይሩ ናይ ቀጠር ሚድያ ኣንፃር ናይ ኢማራት ሚድያ ኢና ንርኢ ዘለና ስለዚ ከም ትሪእዎም ዘለኹም نتي متقعتي بقبر شبرا استخاده نبينو استخاده غيركم اي ترايو بتوم مسلم براذر هود زبالو دحنيش نسمعيو من تانكر دانا whereas here in the country of tolerance and coexistence it is considered as a crime only because you allowed it under the umbrella of freedom of speech is a freedom of incitement what's happening style thinking. The Brotherhood doesn't need to tell people to pull a trigger. It just needs to convince them that violence and you are not chanting free. ስለዚህ ሓደ ክልተ ወይ ሰለስተ ይኮኑን ኣዝዮም ብዙሓት ብዝተፈላለየ መንገዲ ኤክሰለንት እንግሊሽ ዝዛረቡ ፅቡቅ እንግሊሽ ዝዛረቡ ፅቡቅ ስነ መግወት ዘለዎም ነቲ ሶሻል ሚድያ ኣጠቃቅማ ፅቡቅ ገይሮም ዝፈልጥዎ ቦም ጌራያ ነቲ ሓሳብ ከምዚ ቀደም ዝግበር ዝነበረ ብሲኤንኤን ወይ ብኣልጀዚራ ወይ ብቢቢሲ ምዝራብ ተሪፊ ኢሎም እዩ if you want to make real impact أبو أمرو ناي سبات social media is the thing you know أبي أحمد فليتو كند ناي social media أب تيك توك ناب قلم مع سراويتي زلو this is a game نزي game إز أنت داي فليت كاتخسر ترايخا إرترا عدلنيا تاسلو زخونو منقس زي خفلهم زي التبابعهم منقس أجوخم زي بلون ويبناي منقسيس أقاتات أخيبا غيرو زن قبورو زي بلون بعلوم نحقروم زفتون هزبهم زفتون عدوم لقدميت كم سوز دليو سراويت اللو ميديا that's why نا إرترا ميديا حيال زخونه مغنياتو مرحنات ويون صحف تواهب ويون بقلي بسوفيستيكيتد كوردينيشن كم انت زغبر كساك ني محيالير داكايو ግን بحفشا نتزلو هاغرو زفتو نتزلو ነገራት አቀናቢሩ ካብልቡና ሃገሩ ዝሰርሕ ሚድያ አለው ኤርትራ እድለኛ ሀገር ያ ሁሉ ጊዜ እድለኛ ሀገር ያ ዜጋታታ ቀዳሞ ተሰለፍትናታ ስለዝኾኑ ግን መንግስቲ እውን ኣብ ተራክ ጻወት ንኻለ ኣብዚ بحفشا ናይ ኤርትራ ንግደፎ كلنا نزن هبتامات هجرات لمي زبس حق زمن دحرون كريكمي بعد الجرمن مليونز حجي اما نسيات ابز تيك توك كراتن قالن انفاستي قبر له واي نا حزب خاط حساس با نبتت دلي خطوزه تدليغا اب سي ان ان بي بي سي زخيد مغنيات يبلكم غزيو حليفيو سوشيال ميديا خاطتك نوتوم سوشيال ميديا حيزوم الكازلو صبو غيركا نعم حبريتاتهم نتزليك حبريتاتهم صبو غيركا نعخا قدميت كم صاكا زخل ميديا حبريتاتهم ابي احمد كو قصالي نوتوم ناي تيك توك راتناتون كونفرنس قبرهم عشان سلازغون يكون بعد اسرائيل سلاز مغرو نا اسرائيل برايم مينستر امريكا مسكده مجمريا مسمن تراخي بتفلطدو مستم انفلونسرز رايت وينج انفلونسرز نعم رخيبو نسخاتكم تم قدما جنبارنا يغملو لمتاي بميديا يتجيم اتي وق اب ميديا يزلو سلازي اذا نغرزي ولا وين بوغن يرترا ابك سرح حل زلو بزو انا كنتم ابزخونه كركب كلو نزي حدراهم سرحوا لي زبل كل غزي يكم زبل ግለሰባት ኣብ ቅድሚት ሚድያ ስለ ዘለውና እኹል ኣይኮነን ኮኦርዲኔትድ ዝኾነ ከም ሃገር ማለት እስከ ፖለቲካ ግደፍ ከም ሃገር ኦርጋናይዝ ንኽንከውን እቲ ማሕበረኮም ዝበሃል ካብ ሚድያ ርሕቕ ኢሉ ዘሎ ብድሕሪ መጋረጃ ንኩሉ ናይቲ ሚድያ ካምፔይንስ ነቶም ናይ ሚድያ ሰባት ሒዙ ነቶም ታሕቲ ዘለው ንላዕሊ ከም ዝመፁ ነቶም ኣብ ላዕሊ ዘለው ድማ ፅቡቅ ዝኾነ ኣማእዚኑ ክኸድሉ ዝኽእሉ መንገዲ ክንሰርሕ ኣለና ካብ መን ኢኻ ክትቀድሕ ዘለካ ኩሉ ግዜ ካብቶም ቅድሚኻ ዘሎ መዓት ገንዘብ ዘለዎም እንታይ ዓይነት ስትራቴጂ ይጥቀሙ ንዖም ቀዲሕካ كابم تقدحمو نقد من قدام يكون كانت قتل ناتكا نبست النسخة كودة تدلي تتكملوا بحفشة ازن اي ميديا كامبين كم تري وزر لهم بسوفيستيكيتد من قدي بترى سبات امباسادرات ويون عبيت بوليتيكانيات هذا يدمعوا الكان يملومي حالي في جزيس ولا دونالد ترامب ولا ابي احمد ولا امريكا كلهم فليت امي ببوليتيكانيات هذا يسلطني لومي نبوليتيكانيا كسمع زدليلن نمهور كسمع زدلون وحدي نماني تسمع نترى سب نعود مسل من سي نشتي نعود مسل زازيتهم نعشو نعمد مسل حيسكا نعتاتهم صبوق زخنا اما ازاني تاريخ نهبكا اما ازاني حبريتا نقلبكا
ነቲ ንስኻ ትደልዮ ነቲ ሃገርካ ዘርብሕ ነቲ ሕብረተሰብካ ዘርብሕ ንቁጠባካ ዘርብሕ ንሳቶም ይደፍኡልካ ስለዚ ከም ትሪእዎ ዘለኹም እቲ ገይም ናበይ ይኸይድ ከም ዘሎ ካብኡ ክንምሃር ኣለና ክብለኩም ኢለ ሕጂ ኣብዚ እዚ ገይም እዚ ኢማራት ሓደ ብሓደ ንእስራኤል እያ ትስዕብ ዘላ ኢልና እዚ ግን ብቓላት ጥራይ ዝግለጽ ኣይኮነን ኣብዚ ሕጂ ከም ትሪእዎ ዘለኹም ለንቀነ ሓድሽ ሓበሬታ ወፂኡ ዘሎ ኢማራት ካብ እስራኤል ናይ 2.3 ቢልዮን ኣፅዋር ክትገዝእ ምዃና እዩ ዝንገር ዘሎ ስለዚ እዚ ጃየንት ኤልቢት ሲስተምስ ዝበሃል ናይ እስራኤል ዲፈንስ ጃየንት ማለት ዓባይ ናይ ኣፅዋር ተፍሪ ካምፓኒ ምስ ኢማራት ተሰማሚዓ ከም ዘላን ናይ 2.3 ቢልዮን ናይ ኣፅዋር ንኣብነት ኤውሮጳ እንታይ ይብሉ ኣለዉ ጀርመን ድዩ ዓዲ እንግሊዝ ገለ ኣፅዋር ኣይንሸጠሎም ኢና ንኢማራት ገለ እዮም ዝብሉ ዘለዉ ኣፅዋርኩም ኣይንደልን ኢና ይትገይ እስራኤል ኣላትና እስራኤል ፖለቲካዊ ክላውት ኣለዎም ፖለቲካዊ ድጋፍ ኣለዎም ወታደራዊ ዓቕሚ ኣለዎም ንኣሜሪካ ክዝውሩ ኩሉ እዮም ሶፊስቲኬትድ ኣፅዋር ብፍላይ ነዚ ኩነታት ናይ ከምዚ ሕጂ ንደለናዮ ኩነታት ምቹእ ዝኾነ ኣፅዋር ንከምኡ ኢሉ ሓያል ዝኾነ ኣፅዋር ዘለዎ እስራኤል እያ ስለዚ ኢማራት ምስ እስራኤል ዕምቆት ዘለዎ ሽርክነት ብምግባር ከም ትሪእዎ ዘለኹም ብዙሕ ኣፅዋር ካብኦም ሜጋ ዲል ዝበሃል ዘሎ እዚ ስለዚ ኤርክራፍት ፕሮቴክሽን ሲስተምስ እንታይ ኸ advanced security systems, aircraft protection systems, laser technology, as well as establishment of an official branch of EBIT systems in Emirati nation. Komlema ta abay na aswar kampanatom gala kafal branch nata na Emirat matia na Abu Dhabi matia kam zalay nagaralo. Kalod gintay bilwa malo ta aswar kitgazwa tkhuliyhum tahasin kitkumruwa tkhuliyhum gen mafatih kull giዜ ምስቶም ዋናታትዩ ቶም ትሸጡል ካዘለው ሓፂን ኣፅዋር ክቡኻ ኩል እዮም መፍትሕ ግን ኣብ ኢዶም እዩ ሓደ መዓልቲ አንፃሮም ድሕሪ ኸድካ ናባኻ ክግምጥልዎ ስለ ዝኽእሉ ድሓን ከምኡ ኢልኩም ጥራይምሶም ሳዕስዑ ከመይ ገይሮም ከም ዝምለሱኹም ክትሪኢኹም ኢሎም ካልኦት የጠንቅቑሎ ዝኾነ ንሪኦ ዘለና ኩነታት ቅልጡፍ ዝኾነ ምንቅስቃሳት ዘለዎ መድረኽ ኢና ንርኢ ዘለና ከምዚ ኢሉ እናሃለዎ ከሎ ካልእ ኣብዚ ሓፂር ግዜ ዘጋጠመ እዚኣ ኸ ረእይዋ ጀነራል ዓብዱልፈታሕ አልቡርሃን ኣብዚ ቀረባ ናብ ግብፂ ከም ዝኸደ እዩ ዝንገር ዘሎ ኣብዚ ዝሓለፈ ሰዓታት ኣብ ካይሮ ምስ ፕሬዚደንት ናይ ግብፂ ዓብዱልፈታሕ አልሲሲ ከም ዝተራኸበ ኢና ንርኢ ዘለና ከም ንሪኦም ዘለና this is a very very fast moving situation ቀልጢፉ ዝቀያየር ዘሎ ኩነታት ኢና ንርኢ ዘለና ኣብ ኣሜሪካ ኣብ ስዑድያ ኸይዱ ምስ ስዑድያ ተራኺቡ ከምኡውን ብዕፁብ ኣኼባ ምስ ናይ ዶናልድ ትራምፕ ፍሉይ ልኡኽ ተራኺቡ ከም ዝነበረን ካብኡ ተመሊሱ ድማ ቀጥታ ንግብፂ ይኸይድ ኣሎ ስለዚ ኤርትራ ፕሬዚደንት ሃገር ኤርትራ ምስ አልቡርሃን ተራኺቡ ነይሩ ድሕሪኡ ኤርትራ ናብ ስዑድያ ኸይዶም ኩሉ እዚ ትሪእዎ ዘለኹም 4 ሃገራት ቅልጡፍ ዝኾነ ናይ ዲፕሎማሲ ኣተላልፋ ይገብራ ከም ዘለዋ እዩ ዝንገር ዘሎ ኩሉ እዚ ግን ኣብ ሓደ ነገር እዩ ኣብዚ ናይ ኣሜሪካ ልኡኽ ባዕሉ ዝፀሓፎ እንድሕር ኢና ኣብዚ ሓለፈ ኣብ ስዑድያ ኣብ ዝፀንሓሉ highly productive meeting with Saudi Arabia defense minister ተራኺቡ ከም ዝነበረ ዝገልጽ ኮይኑ we discussed on the United States and Saudi Arabia can deepen cooperation to promote regional peace and stability ስለዚ ስዑድያን ኣሜሪካን ብሓደ ኮይነን ነቲ ዞባዊ ሰላምን ርግኣትን ንምስፍሕፋሕ ዓብይ ስራሕ ክንሰርሕ ከም ንኽእል a key priority is intensifying our joint efforts both bilateral and through the Quad to help bring a peaceful end to the Sudan's conflict ስለዚ እቲ ቀንዲ ቀዳምነት ናይ ክልተና ኮይኑ ዘሎ ድማ ምስ ኩሎም ሃገራት ኢማራት ግብፂ ስዑድያ ከምኡ ድማ ቀጠር 4 ሓዊስካ ነዚአን ኩለን ጌርካ ነቲ ጉዳይ ኣብ መዕለቢ ጉዳይ ናይ ሱዳን ናብ ሰላማዊ ምዕራፍ ከነምፅሓሉ ንኽእል ኩሉ ዓይነት ተበግሶታት ንገብር ኣለና we agreed on practical steps towards ከምኡውን ነቲ ሰብኣዊ ረድኤት ክኣትወሉ ዝኽእል መንገዲ ድማ ኣብ ምፍጣር ክንጓየ ከም ዘለና እዮም ዝበሃሉ ዘለዉ ኩሉ እዚ ንሪኦ ዘለና ኣካይዳ እንታይ ዘርእየካ ዘሎ ቅልጡፍ ዝኾነ ምንቅስቃሳት ይግበር ከም ዘሎ ኢና ንርኢ ዘለና which is very very important ካብዚ ቀፂሉ ኣብዚኣ መጀመርያ ዘረኣኹኹም ናብ ፖርት ሱዳን ብዙሕ ነፈርቲ ኣፅዋር ዝፀዓና ካብ ቱርኪያ ይኸዳ ከም ዘለዋ ዝገልፅ ሓበሬታ ሪኢና ነርና ንዓታተን ንምጥቃዕ ድዩ ወይስ ነቲ ሰራዊት ሱዳን ንምስንባድ ድዩ ዝግበር ዘሎ ስጉምቲ ብዙሕ ዲቤት ዝግበረሉ ኣሎ ስለምንታይ ከምዚ ዓይነት ውሳነ ክውሰን ኪሉ እንታይ እዩ እቲ ዕላማ ዝግበር ዘሎ ኣብዚ again there are many factors ኣብዚ ክትሪኦ ትኽእል ግን ንዕኡ ንምስባድ ኢሉ እቲ ኢማራት መጥቃዕቲ ዝገብር ዘሎ ወይስ ካብ በይኑ ዝተበገሰ ናይ በይናዊ ስጉምቲ እዩ I don't know anyway ኩሉ ንሪኦ ዘለና ኣተሓሒዝካ ክትሪኦ ከለኻ ከቢድ ዝኾነ ምንቅስቃሳት እዩ ዝረአ ዘሎ
ናይ ሱዳን ጉዳይ ድማ በቀሊሉ ክረዝ ክላይ ኮነን ሓንቲ ብዚያለን ቀነስ ተገበረት ኢንተርቪውስ ከራይዋ come in regarding the investments militarily and in terms of diplomacy Kenya made in the DRC. And just 10 days after the Washington outing by Kagame and Tshisekedi, it was all deja vu in the Eastern Democratic Republic of the Congo. You know, one of the most astonishing things that I've seen in my short political life, I can say short, is 5 إذا حتى تريوا لهم أزياء قداسة حتى إذا حتى زلوا ويليام روتو مستو أمس أمريكا زخد زلوا من قدي أب زوبانا أب كينيا أنت عينة الواقع فترة فيل دونالد ترامب بوليسناتون كنت هاي يمثل نزبل حتى يوم أبزياء سمعوا مجمع يا زبلو The African continent sitting on some chairs with a rope showing where مجمع أمريكا أفريقيا بخمي كم تريا بزا سلزيا بزا بالعلد الله مرحتنا أفريقيا أب كرسي تجاقم كم زبلون أب كنيوم كدونالد ترامب تمرت كم زبام غيرو تزي مرحتنا أفريقيا تقوم خمسة يبلهم نجيرنا الله يبلالو قتيلو ناي بوليس تراي راي واج what is happening in Africa. The only good thing he looks to say for us is, oh, you know, we have the Olympics and you people have good runners. They're just absolutely... Kenya is seen as a Western Hemisphere bastion in this region. And Trump needs Kenya in the DRC. So he cannot antagonize us for now. But he will antagonize us very soon. Elon Musk, who is here in Kilifi. انتاي زبل زلو كابتن زربان تريقهم أبدي وانزي كينيا تبوظ خانة عدل رقيب على مس أمريكا يلو إذا عدل زكن جزياوي عدلي سلام تاي أمريكا مس دبوب أفريقيا تاق عندنا أفريقيا ناتو ما بس أليم أفريقيا تاق عند بارتنر ناتو ساوث أفريقيا دبوب أفريقيا نيرا مس أجن أبي جريتش كيرم سلزلو بسنكي لما أسكن قلن أتي بوتانا أفريقيا أب نيجيريا ونسبق سلزيلو عندنا أنا عدل نجزيه بومنا له مغنياتو أب DRC ديمقراطية ريبابليك كونغو زجبر زلو نتقمم سلزلنا يلو نجزيه قداينا DRC مع لبنت رقيبه ويليام روتو كوجحفوا مخانم سمعوا تايبل زغا قداس زرباي No, you know, they keep insulting Africa in New York, but they come for take holidays. To me, is a contradiction in terms. And I think that that kind of Boer apartheid thinking that has now enveloped the White House, where the strongest state in Africa, South Africa, has been excluded, and the most conservative state in Africa is being included, it speaks volumes about what the United States' intentions are. You know that South Africa, they've refused to bring them to the G20. Yes. Again, أبزي عجز سمعوا. With 8 billion people in this continent, and for them to say, and for them to talk to William Ruto tells you, speaks volumes about the politics of Africa today. Secondly, I think that the attack on the Somali community, the Ethiopian community, and all Africans, and particularly the Somali community in Minnesota by Mr. Trump, shows this kind of fascist interpretation. انتاي زبل زلو بحفشة نكينيا زري وزلو كنتا تاريخا يوم فلي زبالة عيني نجزيو ترايو بعابيو اتي بوليسي ناي دونالد ترامب ابزوريو زلو علي تاويان نا افريكاويان كندي هزبيوم انتاي تقمم فتما فلتو زيهبو ويون تقداسنا زيبلوم اتي مايند سيت ناتوم دما بتناي بوررز بحالتهم بدو افريكا زلو توم چقوان تسعاد زنبرو باتاتهم زمرح كم أتوم تحساسبا زلوا مرحنة يا بأمريكا زلوا سلزي أب أفريقيا فولي بوليسي واستراتيجي كله ما يكلم نعناز تكمل نازلوا نجزيهم ويليام روتو متعين تايكون citizens is being bamboozled, where you have agents called ICE entering private property, and that before the end of Trump's term, that the American system prototype, but the breaking of the American constitutions was the Americans and the Chinese, and he's going to lose one of them. And when he loses one of them, there's going to be a lot to pay. And I've انتاي زبل زلو ويليام روتو أبزوان زين كليتيوم كتها حزيد فتن زلو بتي كاب تشاينا انفستمنت كراكبي فتن له أمريكا دمان عاقبت كوايد ليلو أمريكا نجزيو سلست أقمام زلو دما مسوك سرحي فتن له أمو داتا دفرحنا أنا جنيلو نخليتيوم يكسر نخليتيوم كحسكبل نخليتيوم كسري حماقة ولاد قادمة كودغيو زاربا زلو كابون العلي نبي أحمد كتن كفت خليها مهنياتو كاب معرباوين عالم تخسبن كاب تشاينا كخسبن زفتن زليو أمو داتا دما
ክልቲኦም ክትከስሮም ዘሎ ተኽእሎ ዓብ ምዃኑ እዩ ዘጠንቅቕ ዘሎ መቸም እንታይ ክኸውን እዩ ንግዜኡ ንገድፎ ንቐፅል ኣብትናትና ኣብታ ጋሕማት ጎረቤትና ኸ እንዲህ እንዳለ የብልጽግናው ሰዎች ኤርትራ ትፈርሳለች ንግግር ቀጥሏል። የአብይ አህመድ አማካሪ ዳንኤል ክብረትም ኤርትራ የሆነችበት ምክንያት ይፈርሳል ሲሉ ተናግሯል። ኤርትራ የተፈጠረው እኛን ለመከልከል ነው የሚሉት እኒህ የአብይ አህመድ ሰው ከሶማሊያ እንኳን ባህር በር ይኑረን ብለን ብናገኝ መጀመሪያ የሚቃወመው ኤርትራ ነው ሲሉም ተደምጧል። ኤርትራ እንድትሆን ያደረጋት መነሻዋና ሌሎች ሀገራትም የተቀበሉት ኢትዮጵያ የባህር በር እንዳታገኝ ነው ሲሉም ነው ክስ ያቀረቡት። ኢትዮጵያ የባህር በር ስታገኝ ኤርትራ የሆነችበት ምክንያት ይፈርሳል። መነሻው ኤርትራ እንድትሆን ያደረጋት ሌሎቹም የተቀበሉት ኢትዮጵያ የባህር በር እንዳታገኝ ከም ትሪእዎ ዘለኹም እዚ ኮኦርዲኔት ዝኾነ መጥቃዕቲ ከርየኩም እየ ምክንያቱ ፀላኢኻ እንታይ ዓይነት ስትራቴጂ ጥቀማሎ በናይ መንገዲ እዩ ክሃርመና ዝፍትን ዘሎ ኣስተውዒልና እንተሪኢና በቢ ዝመስለና እውን በቢ ዓቕምና እውን በቢ ወገና ክንብድህ ንኽእል ኢና እንታይ እዩ ኣብዚ ዝግበር ዘሎ ንኤርትራ ብኩሉ መንገዲ ንምውዳቓ ሰፊሕ ዝኾነ ብሓይሊ ከም ዘይክእሉ ፈሊጦም እዮም ብቕልፅም ከም ዘይክእልዋ ንኤርትራ ኣረጋጊፆም እዮም ኣብዚ ዲቤት የብልና ምክንያቱ ቅድሚ 2 ወርሒ ቪድዮታት ናቶም እንታይ ነይሩ ንሰምዖ ዝነበርና ንኤርትራ ክንወራ ኢና ድሮናት ኣለና ዕላማታት ክንሃርም ኢና ዶ ጀንዕፍሪዶ ክቡታት ብሓይሊ ክግበር ዝኽእል መስሎም ነይሩ ናው እታ ዘረባት እያ መይታ ሕጂ ናብ ምንታይ ተመሊሳ ኣላ መስለኩም ሕጂ ብፖለቲካ ክንቀትላ ኢና ብኢድ ኣዙር ልዕሊ ኩሉ ድማ ሓንቲ ብዙሕ ዝደግመዋ ዘለው ንኤርትራ ኣብ ነዊሕ ግዜ ከነዳኽማ ኢና ከምዚ ንሳቶም ነዊሕ ክቕፅሉ ዝኽእሉ ማለት እዩ ከምዚ ተሓገሮም ክትፈርስ ቀሪባ ከምዘየላ ግን እንታይ እዩ ትፀሎቶም ናቶም ንሕና ብዝተኻለና መጠን እንተደይፈሪስና ኤርትራ ክትወጥቀልና ትኽእል እያ ዝብል ተስፋ ኣብ ሓንጎሎም ቦታ ሒዙሎ እቲ ስነ መጎት ናቶም ድማ ከምኡ እዩ ሕጂ እንታይ ዝብል ዘሎ ኤርትራ ናፅነታ ብኩሉ መንገዲ እዩ ወላ ነቲ መግዛእታዊ ዶባት ዝበሃል ናይ ውዕል ኣልጀርስ ኣይንቕበሎን ኢና ዝብል ፅሑፋት የውፅኡ ኣለዉ ውዕል ኣልጀርስ ኣብ ምንታይ ተመርኪሱ ተገይሩ ይብሉ ኣለዉ ኣብ ናይ እንታይ ካ ትብሎ ኮሎኒያል ባውንደሪስ መግዛእታዊ ዶባት ድማ ኣይንቕበሎን ኢና እዮም ዝብሉ ዘለዉ ምክንያቱ ተገዲድና ኢና ዋላ ጥልያን የገድደና ነይሩ ስጥራይ ዘይኮነካ ሃይለ ስላሴ ድማ ኣብ ኣርባዕታት ኣብቲ ግዜ ፌደሬሽን ነቲ መግዛእታዊ ውዕላት ኢትዮጵያ ምስ ኤርትራ ዝገበረቶ ሰሪዘየ ኢሉ እዩ ይብሉ ኣለዉ ኮንቪኒየንት ንዓታቶም ከም ዝጠብ ብዝኾነ ነቲ ዘረባ ኢንተርቴን ክገብርዎ ይኽእሉ ነዚ ንሶም ዝደልይዎ ዘለዉ ነቲ ናይ ዞባ ጂኦፖለቲካ ዓብ ፅልዋ ከም ዘለዎ ድማ ይርድኦም ኣለዉ ሓደ ካብኡ ዝብልዎ ዘለዉ ወይ እውን ዝብልዎ ዘለዉ ዘይኮነ ንዓታቶም ዓብ ብድሆ ክኾኖም ዝኽእል እዚኣ ሕጂ ንሰምዓ ኢና ምክንያቱ ኢትዮጵያ ብዓቕማ ነቲ ጉዳይ ናይ ባሕሪ ክትፈትሖ ከምዘይትኽእል ተረዲዎም እዩ ስለዚ እስራኤልን ኢማራትን እዮም ቶም ቀንዲ ናቶም ሃልይዎም ኣይሃልይዎም ተስፎም ኣብ እዩ Meanwhile, in regional news, Israel's Leviathan partners have secured a crucial export deal with Egypt in what will be the largest gas deal in Israeli history. All the details in the following report by ILTV's Debo Klein. Israel's NewMed Energy, formerly known as Delek Drilling, owned 45% stake at the Leviathan oil rig off of Israel's coastline. The Leviathan is one of the largest deepwater oil. ከም ትሪእዎ ዘለኹም እዚ ዝረአ ዘሎ ንሪኦ ዘለና ዜና ድማ እስራኤልን ግብፅን ናይ 35 ቢልዮን ዶላር ናይ ጋዝ ዲል ገይሮም ኣለዉ ይበሃል ኣሎ ኣብ ቀረባ ሰዓታት ዝወፀ መግለፂ ናይ ቤንያሚን ነተንያሁ ናይ እስራኤል ድማ ከም ትሪእዎ ዘለኹም ኣብቲ ንእሽተይ ቪድዮ ጌርናልኩም ዘለና ብቋንቋ ናይ ተዓዶም እዩ ነቲ ውዑል ናይ ጋዝ ካብ እስራኤል ተበጊሱ ናብኦም ዝመፅእ ሬክቲፋይ ከም ዝገበሮ ወይ እውን ከም ዝወድኦ ዝገልፅ ሓበሬታ ከም ዘፅድቆ ዝገልፅ ሓበሬታ ወፂኡ ኣሎ ስለዚ ጋዝ ካብ እስራኤል ናብ ግብፂ ዝመፅእ ክኸውን እዩ ወላ ግብፃውያንን ሚድያታት መልሲ ይህብሉ ኣለዉ ስለዚ ኣብ መንጎ እስራኤልን ግብፅን ዶናልድ ትራምፕ ክገብሮ ዝፅዕር ዝነበረ ናብ ክውንነት ዝተቐየረ ኩነታት እዩ ዝበሃል ዘሎ እዚ ድማ ክልትኤን ሃገራት ብዙሕ ዘሰሓበን ነገራት ኣሎ እቲ መሰሓሓቢ ነገራት ካግ መብዛሕትኡ ግዜ ብምንታይ ኢኻ ትፈትሖ እዩ ዝበሃል ቁጠባዊ ምትእስሳር ምስ ትፈጥር ክልቴኻ ኣብ ናሕትሕትካ ሽርክነት እናዓበየ ክኸይድ ከሎ ዘለካ ፀገማት ናይ ምፍታሕ ክእለት እናዓበየ ይኸይድ እዩ ዝበሃል ዘሎ ኣብዚ ሓደ ግብፃዊ ነዚ ጉዳይ እስራኤልን ኣሜሪካን ገይሮሞ እስራኤልን ግብፅን ገይሮሞ ዘሎ ብኸመይ ገሊፅዎ ነይሩ እቲ ቫልዩ ናይቲ ስምምዕ 35 ቢልዮን ናይ ኣሜሪካ ዶላር እዚ ዓብ ዲል እዩ ሜጋ ዲል እዩ ኦልሬዲ ብካልእ ክረአ ከሎ ላርጀስት ጋዝ ኤክስፖርት ዲል ኢን እስራኤልስ ሂስትሪ ኣብ ታሪክ ናይ እስራኤል እቲ ዝዓበየ ናይ ጋዝ ዲል ዝገበረቶ እዩ ዝኸውን ዘሎ ፓርትነርስ መን እዮም ቶም ፓርትነርስ ናቶም ኣሜሪካ ናይ ኣሜሪካ ካምፓኒ ሼቭሮን ከምኡ ድማ ናይ እስራኤሊ ፓርትነርስ
source primary the Leviathan field ዝበሃል ማለት ካበይ ከም ዝብገስ destination Egypt via direct pipeline ስለዚ ብሻምብቆታት ወይ እውን ብመስኖ ገይሩ ካብ እስራኤል ናብ ግብጽ ዝመጽእ ማለት እዩ ብወገን እስራኤል እንታይ ይባላሎ ኮሎዴት Netanyahu called it the largest gas deal in Israel's history highlights 50 بوغن اسرائيل ازي ጽቡቕን ብፍላይ ብቁጠባ ድማ ብሰንኪ ኩናት ብዙሕ ክሳራታት ኣጋጢሞም ስለዘሎ ከም ዓብ ነገር ይዝረ ዘሎ ብወገን እስራኤል ብወገን ግብጽ ድማ ታሪኻዊ ብምባል ናይ ሴኩሪቲ ናይ ኬላታትን ናይ ሴኩሪቲ ታሪኻዊ ኒ ሴኩሪቲ ከም ድማ ንቁጠባ እዮም ዝብልዎ ዘሎ ስትረስድ ነቲ ናይ ውሽጢ ናይ ሰዓት ጸገም ዘሎ ድማ ኣብ መፍታሕ ዓብ ግደ ከበርክት ከም ዝኽእል ይዛረብሎ ማለት እዩ እጂ ንኽልቲኦም በብዙሕ መንገዲ ዝረአ ዝበሃል ዘሎ ናይ እስራኤል ቦገን እስራኤል ሚኒስተር ኤሊ ኮሄን ዝበሃል እንታይ ኢልዎ ኦኬ ንእስራኤል ሶሪ ናይ ኤነርጂ ሚኒስተር ናይ ግብፂ ዝበሎ ርኢና ፀኒሕና Egypt's position no official comment yet from Egypt's Minister of Petroleum ብናይ ግብፂ officially መልሳ ይተዋህቦን ኣሎ እቲ ምክንያት ድማ ናይ ግብፂ ፕሬዚደንት ናብ ኣሜሪካ ክኸይ ስለ ዝኾነ ዶናልድ ትራምፕ ንኽልቲኦም ባዕሉ ከም ዝወድኦ ገይሩ ድራማ ክፈጥር ስለ ዝኾነ ማለት እዩ ስለዚ ብኸምኡ ኣይተዘርበሉና ኣሎ ኮንቴክስት እዚ ድማ ኢጅፕትስ ግብፅ ኣብ ካልእ ኣብ ውሽጢ ዓዳ እውን ጋዝ ረኺባ ነይራ ይበሃል ነይሩ ግን ኣብ ውፅኢት ክበፅሕ ኣይከኣለን ስለዚ እዚ ኣገዳሲ ክኸውን ከም ዝኽእል እዩ ዝንገር ዘሎ ብሓፈሻ ዋይ ኢጅፕት ሪላይስ ኦን እስራኤል ግብፂ ኸ ካብ ሓንቲ ቀንዲ ጸላኢተ እያ ትብላ ከመይ ገይራ ናብኡ ክትምርኮስ ተገዲዳ ድሕሪ ኢልካ መጀመርያ ጂኦግራፊካዊ ቅርበት ዜን ሃገራት ጎረባብቲ ሃገራት ስለ ዝኾና ካብ ዝኾነ ዓዲ ካብ ተምፅኦ ኣፀቢቑ ስለ ዝሓስረላ ኮስት ኣድቫንቴጅ ይብለኩም ኣሎ ስለዚ ኤልኤንጂ ካብ ካልእ ሃገር ብመራኽብ ዝመፅእ ነዳዲ ሊኩፋይድ ናቹራል ጋዝ ዝብልዎ ካብኡ 50% ዲስካውንት ሎ እውን ብዋጋ ይጎድል ከምኡ ድማ ሃርድ ከረንሲ ፕሪዘርቬሽንስ lower import costs ስለዚ እዚ ንግብፂ ብኩሉ መንገዲ ጥቕሚ ዘለዎ ምዃኑ ዘዛርብ የብሉን መወዳእታ strategic implication እዮም ዝብሉ ዘለው እዚ ንእስራኤል እንታይ እዚ consolidates role as regional energy hub boost fiscal revenues and strengthens domestic energy security ስለዚ እስራኤል እዚ ናይ ኤነርጂ ፓወር ናታ የረጋግጻላ ኣብቲ ዞባ ከምኡ ድማ ናይ ውሽጢ ኣኪላ እንደገ ትሰድዳላ ገንዘባታዊ ትረክበሉ ከምኡ እውን ሴኩሪቲ ናይ ኤነርጂ ትረክብ ንግብፂ ሕሱር ዝኾነ ፀዓት ክትረክብ እያ ከምኡ እውን ብዘተኣማምን መንገዲ ምክንያቱ ብፓይፕላይን ስለ ዝመፅእ but underscores dependency risks and potential political sensitivities ስለዚ እቲ ሪስክ ናቱ ድማ ብእስራኤል ክትቋዓፅ ናብ እስራኤል ትፅጋዕ ኣለኻ እስራኤል ድማ ኣብ ፖለቲካ ናትካ ዝኾነ ፀገም ከጋጥም ከሎ ክትቋዓፀረካ ትኽእል እያ ግን ግብፂ ዘለዎ ቁጠባዊ ፀገማት ንግዚኡ ኣይ ቲንክ ንዑ ኣማራፂ ዘለዎም ኣይመስለንን ስለዚ እዞም ክልቲኦም ሓይልታት ዝገብርዎ ዘሎ ዲል ንመን ይመርድእ ኣታ ንመን ይመርድእ ትፈልጥዎ ኢኹም ንስኹም ንኣብይ ኣሕመድ ይመርድእ እዚ ምክንያቱ ግብፅን እስራኤልን ክተፋናና እዩ ዝደሊ ኣብ መንጎን ህልኽ ክህሉ እዩ ዝደሊ ኣብይ መክሰብ ናቱ እስራኤልን ግብፅን ፀገማቶም እናፈትሑ እንድሕሪ ከይዶም ብርግፅ ንዓቢ ሽግር ክኸውን ከም ዝኽእል ብርግፅ እስራኤል ክትገድፎ ትኽእል ኣይንብል ኢና ግን ከም ንሪኦ ኩነታት እዚ ንዓታቶም ኦልሬዲ ከም መርድእ ሪኦሞ ይዛረቡ ኣለው ብወገን ግብፂ ናብ ኣሜሪካ ኣብ ክኸድሉ ኣብ ዝሓስብ ዘሎ መራሕናቶም ዝዛረብዎ ዘለው ክንሪኦ እስከብዚ ሁሉንም የዲፕሎማሲ አቅጣጫዎች ተከትላ ሄዳ ነበር اعتمدت قولا واحدا على الصبر الاستراتيجي في التعامل مع اثيوبيا باعتبار ان القاهره تحركت على مدار اكثر من 13 عام للعالم ግብጽ በትዕግስት ከ13 ዓመት በላይ የዲፕሎማሲ የውይይት የድርድር አካሄድ منذ العام 2011 ከ2011 ጀምሮ የግብጽ የሀገር ማንነት ደካማነት መከሰት አይነት የተደረጉባቸው ጊዜያቶች ከ2011 ጀምሮ የነበሩ ጊዜ ነው ስለዚህ እንታይ እስከ ይብልሉ ኣብዚያ ቪዲዮ እዚያ ናይ ብሓቂ ተገርምያ ካብ ኩለን ተንዝብልወን በቲ ናይ ወገን ኢትዮጵያ ክገልጽ ከሎ ግብፂ ኪኑ ዘረባ ትገብረ የብላን ስለዚ ሕጂ እውን ብዙሕ ብዛዕባ ግብፂ ክንጭነቕ የብልናን ዝኣመሰለ ዘረባ እዩ ዝዛረብ ብወገን እቲ ግብፃዊ ኮመንታሪ ክዛረብ ከሎ ድማ እንታይ ይብል መሲልኩም እዚ ዲጋ ጌርድ ዝበሃል ዘሎ ወይ ኣባይ ግድብ ዝበሃል መዓስ እዩ ተጀሚሩን ተሰሪሑን ንድሕሪ ኢልኩም ግብፂ ኣብ ታሪኻ ኣብ ዝሓለፈ 30 ዓመት ታሪኻ ኣብታ ዝደኸመት ሕማቕ ግዜ ኣብ ዝነበረትሉ ዓረብ ስፕሪንግ ኣብ 2011
حسني مبارك ካብ ስልጣኑ ተኣልዩ ናይ ፖለቲካ ሓጓፍን ብኮን ተፈጢሩላ ኣብ ዝነበረ ድኹም ጎኒ ናይ ግብፂ ሪኦም እዮም ነቲ ዲጋ ሰሪሖሞ እዩ ዝብል እዚኣ ድማ ከም ዓባይ ፔን ፖይንት ከም ናይ ቃንዛ ምልክት ገይሩ ዝርያ ናው ግን ጣላ ረይዋ ኢትዮጵያ ኣብቲ ደኽመሉ ግዜ እንታይ ክገብሩ ይኽእሉ ግብፃውያን ድሕሪ ኢልካ ኢትዮጵያ ክደክም ጥራይ ዘይኮነስ ኣብታ ዝደኽመታ ግዜ ትዛዓበየ ውሳነ ናቶም ክወስዱ ትርኺት ኣለዎ this is a very important ንዓታቶም ኣብታ ናትና ሽግርን ፀገምናን ኣብ ግዜ ስግርና ንዓና ንሓዋሩ መፍትሒ ክንረኽበሉ ዘይንኽእል ብጎረሮና ዝሕዘና ስጉምቲ ወሲዶም ኢትዮጵያ ስለዚ ንሳቶም ኣብ ዝደኽምሉ ናቶም ሽግር ናቶም ቃንዛ ናቶም ዕግርግር ድማ ንሕና ኣብ ረብሓና ከነውዕሎ ኣለና እያ ትብልታ ስነ መጎት ስለዚ ከመይ ኤርትራዊ ኮንካ ክትሪኦ ከለኻ ናይ ግብፂ ይኹን ናይ ኢትዮጵያ ክልቲኦም ናቶም ረብሓ ዘለዎም ሃገራት እዮም ኤርትራዊ ኮንካ ክትሪኦ ከለኻ ከም ኤርትራዊ ዜጋ በኩም ኣለኹ እንታይ ኢና ንርኢ ንሕና እዚአን ክልቲአን ሃገራት ምሳሓሓበ ንዓና ቤላ እዩ ንዓና ቤላ ነገር እዩ ብዙሕ ቃል ዓለም ዘድልዮ ኣይኮነን ንሕና ይኮና ነቲ ፀገም መባእሲዮም ናቹራል ዝኾነ ፀገም ኣለዎ እዚ ፀገም እዚ ድማ ኤርትራዊ ክረብሓሉ እዩ ዘለዎ እጁ ግዳ ሓቂ ከምንሪኦ ዘለና ኤርትራ ምስ ኢትዮጵያ ኣብ ምፍጣጥ ስለ ዘላ እምበር ንሓዋሩ እንታይ ካ ክትገብር ዘለካ ምስ ክልቲኦም ዝምድና ኢኻ ክትገብር ዘለካ ኣነ ናተይ ርእቶ ምስ ክልቲኦም ዝምድና ገይሩ እቲ ፖለቲካ እንታይ እዩ ምስ ክልቲኦም ግን ናይ ሓደ ፀግዕተኛ ኣይትኸውን ኢኻ ዋይ ንክልቲኦም እናቀጣቐጥካ ኢኻ ትበልዕ ንክልቲኦም ተራስኖም ካብ ክልቲኦም ትረብሕ ማለት እዩ እዚ እቲ ገይም ናይ ቱርክ ክትክተል ኣለካ ቱርክኹም እናገበረ እዩ ዝነብር እዚ ኤርዶዋን ተሪእኻዮም ናይ ኤውሮፓን ናይ ራሽያን ምስ ክልቲኦም ይሰርሕ ምስ ኔቶ ምስ ኣሜሪካ ይሰርሕ ምስ ራሽያ ድማ ይነግድ እገዳ ናይ ኣሜሪካን ናይ ኤውሮፓን ኣብ ራሽያ ኣይቅበሎን እየ ይብል ስለዚ ኣብ ዓለም ከምኡ እዩ ኣሚን ኢማራት ዘይትርእይዋ ምስ መን ትሰርሕ ኣላ ምስ ኩሎም ዋላ ስዑድያ ምስ ራሽያ ይሰርሕሎ ምስ ቻይና ይሰርሕሎ ምስ ስዑድያ ምስ ኣሜሪካ ድማ ይሰርሕሎ ምስ ኤውሮፓ ድማ ይሰርሕሎ ምስ ኩላቶም ኢኻ ክትረብሕ ዘለካ ብፍላይ ድማ ድፋጠጡ ሓይልታት ክልተ ማዕር ሓይልታት ድፋጠጡ እንተኮይኖም ወይ እውን ተመጣጣኒ ሓይሊ ዘለዎም እሞ ዘሰሓቦም ነገር እንተሎ እስኻ ድማ ኣብ መንጎ ክልቲኦም ረብሓ ንዓኻ ክጥቀሙልካ ዝደልዩ ኮይኖም ክትጥቀመሎም እዩ ዘለካ ስኩዝ ክትገብሮም ኣለካ ነዚ ትኽእሎ ጎረቤትና ጅቡቲ ጥራይ እያ ጅቡቲ ስኩዝ ምግባር እንታይ ገይራ ለንቀነ ጥራይ ሪኢኹሞ ዶ I'm really sorry እዚ ግን we have to speak it clearly and loudly ኣብዚ ኣርቲክል ናቶም ፖስት ገይሮማ ዘለዎ ከሪእኩም ኢትዮጵያውያን ብዛዕባና ዝዛረብዎ ዘለዎ ኤርትራ ኣብዚ እዋን እዚ ብሰንኪ እዚ ዘሎ ኩነታት ዓብይ ጂኦፖለቲካዊ ምንቅስቃስ ወይ እውን ኣላያንስ ምስ ሱዳን ምስ ግብፂ ምስ ስዑድ ዓረብ ክትገብር ትፍትና ኣላ ይብሉ ኣለዉ what they are not talking ዘይዛረብዎ ዘለዉ ዓቢ ጉዳይ ናይ ባሕሪ ኢሉ ካብ ዝጅምር ዓቢ ምንቅስቃስ ዝገበረ ሃገር ኣብ ጎረቤትና መን ትፈልጡ ዶ ጅቡቲ እዩ ምስ ስዑድያ ናይ 30 ዓመት ዲል ገይሩ ምስ ግብፂ ናይ ሚልዮናት ዶላር ዲል ገይሩ ዋይ ኢትዮጵያ ስቃት ስለተፈጥረሉ ዘላ እቲ ኢትዮጵያ ዝተሓሰመቶ ዕድላት ቀጥታ ናበይ ሸይጦሞ ናበይ ኣሰጋጊሮሞ ሓደ ናብ ስዑድያ ሓደ ድማ ናብ ግብፂ and this is how እቲ game ናይ ረብሓ ጥራይ ስለ ዝኾነ ጅቡቲ ናሽናል ሴኩሪቲ ፀገም ገለመለ I don't think ናተሳተምኩም ዘለዎም ምክንያቱ ብዓብዩ ኣሜሪካን ቻይናን ኣለዎ ስለዚ ግብፂ መፅዩ ስዑድያ መፅዩ ንሴኩሪቲ ናይ ጅቡቲ ፀገም የብሎም እዚ ከም ጀነራሊ ጅቡቲ ትገብሮ ዘላ ከም ዓብይ ስነ ጥበብ ጌርካ ክትዛረበሉ ትኽእል ኣይኮነን ብፍላይ ኣሜሪካን ቻይናን ክልቲኦም ኣብኡ ምህላዎም it's a very dangerous situation ዓብይ ፀገም እዩ እዚ ዓበይቲ ሃገራት ስለ ዝኾና ክልቲአን ተተዋግየን ብዓብዪ ንዓለም ሙሉእ እውን ሽግር እንዲኻ ትብል ካልእ ከም ኤርትራዊ ድማ ጅቡቲ ገለ ትብል ኣብ ጅቡቲ ኣሜሪካን ቻይናን ተተዋግዮም ኤርትራ ኦልሞስት ሓደጋ ናታ ሰማይ ደይቡ ማለት እዩ ስለዚ ጌርናያ ንሕና ተፀሊና ኣለና በዚ ጉዳይ እዚ ኤቭሪባዲ ተፀላዊ እዩ ምክንያቱ እዚኦም ክልቲኦም ሃገራት ኣይበኣሱ ዳ እምበር ቢግ ፕሮብለም እንተዘይተባይሶም ግን ጅቡቲ ኦልሬዲ ናይ ኢትዮጵያ የፍርሃ ወላ ናይ ጅን ኣፍሪካ የፍርሃ ስለምንታይ ዓበይቲ ሓይልታት ኣብኡ ስለ ዘለዉ ነዞም ናይሽተ ሓይልታት ድማ እዞም ናይሽተ ሓይልታት ከመይ ጌራ ስኩዝ ጌራቶም ሪኢኹም again this is a very ካብ ጅቡቲ ምስ ትኩሉ I know ገለገለ ኤርትራውያን ንጅቡቲ ብጣዕሚ እዮም ዝንዕቁ ኣይርኢ ኣነ but ክንዕቕ ኣይግባአና ካብ ኩሉ ክንምሃር ይግባአና ንሳቶም ካብ ኣነ ዝመሃርዎ ኣለዎም ንኣብነት ሴኩሪቲ ኤርትራ ምስ ኩሉ ብደወታት ደው ኣቢልዋ ዘሎ ሓያል ወታደራዊ ቅልፅም ስለ ዝሃነፀት እዩ ኣብ ወታደራዊ ቅልፅም ንኤርትራ ምልክት ሕቶ ንትወሊ የብልና ናብዚ ቻነል እዚ ድማ ዲስካሽን ብዛዕባ እውን የብልና because ኤርትራ is powerful militarily security wise ሓያል ሃገር እያ ሓያል ስለ ዝኾነት ደው ኢላ ዘላ ግን ኣብ ሽርክነታት ምህናፅ ግን ኤርትራ ክትውስኾ ዝግባኣ ነገራት ኣሎ ክትውስኾ ዝግባኣ ንኣብነት እዚ ሕጂ ተፈጢሩ ዘሎ ሃጓፍ ኤርትራ ሓደ ዓብይ ንዓዓ ዘርብሕ ስትራቴጂካዊ ዲል ሲል ክትገብረሉ ዝግባእ ኣሎ ንኣብነት ምስ ስዑድያ ዝበሃል ዘሎ ኣብ ዝመፅእ ዘሎ ዓመት maybe
ወርሒ 3 ኣቢሉ ናይ ናሽናል ሴኩሪቲ ሓላፍናቶም ሓደ ኣገዳሲ ልኡኽ ናብ ኤርትራ ከኣቱ ምዃኑ ዝንገር ዘሎ ባት ኣብዚኣ ኣርቲክል ሶም ጽሕፍዎ ዘለው ስዑድያ ሞር ኢንቨስትመንት ናይ ገንዘብ ኣብ ኢትዮጵያ ትገብር ዘላ እዮም ዝብሉ ዘለው ስለዚ ኣብይ ኣሕመድ ድሓንከረየኩም ኣብዚ እንታይ እዮም ዝብሉ ዘለው ናብ ጅቡቲ ክንሪኦ ከለና ግን ጅቡቲ ምስ ግብፅን ምስ ስዑድያን ኣብዘን 2 ዓመት ኣብይ ኣሕመድ ፈንጠርጠር ክብለለን ዝጀመራ ክልተን ታክ ክልተ ዲል ገይራ ንስዑድያ ዲል ዘግበረታ ድማ ሓደ ነገር እዩ ነይሩ እቲ ዕላማ ተርዲኹምሉ ንስዑድያ ዝበለታ ስዑድያ ናብ ኤርትራ ክትኣቱ ከም ትኽእል ስለ ዝገመቱ እዩ እስከ ካብዚ ሓሳበይ ትፍልይ ሓሳብ ተለኩም ፀሓፉ ላይ ታሕቲ ጅቡቲ ዝበሃል መጀመርያ ንኤርትራ እናጠመተ ካብ ኤርትራ ዲስካውንት ገይሩ ክረብሕ ዝፍትን ሓይሊ የድሪ ዘሎ ንኢትዮጵያ ድማ ብኩሉ ግዜ ክልኮት ከም ዘለዎ ዝገብር ኣብነት ኣብ ሶማሊላንድ ዕግርግር ጀሚሩ ኣሎ ሕጂ ኣብ ሶማሊላንድ ማለት እዩ እቲ ዕግርግር ድማ ብወገን ጅቡቲ ጅምር ዘሎ እዮም ዝብሉ ዘሎ ስለዚ ኣብይ ኣሕመድ ናብ በርበራዶ ገለዶ ከኣቱ ዝኽእል ተኮይኑ ዕግርግር ክፈጥሩ ክፍትን እዮም ምናልባት ክንዶ ዓቕሚ ኣለዎም የብሎም ካላርሲ ግን ኣብ ሶማሊላንድ ኢንስታቢሊቲ ተራእዩ ኣሎ ብፍላይ ብወገን ጅቡቲ ዘሎ ሸነኽ እቶም ዓሌታት ኣብኡ ዘለዎ ምስቲ መንግስቲ መቸም ኣብ ካልእ ግዜ ከምፃልኩም እየ ናብ ኣብዚ ኣርቲክል ፅሒፎሞ ዘለዉ እንተሪኢኹም ንኤርትራ እንታይ እዮም ዝብሉ ዘለዉ ኤርትራስ ዲፕሎማቲክ ቱር ናይ ፕሬዚደንት ኢሳያስ ዝገብሮ ዘሎ ብዓብዪ እዮም ዝዛረብሉ ዘለው ቅድሚ ነዚኣ ምርኣይ ወይ ድሓን ነዚኣ ክንሪኣ ሞ ድሕሪ ፅንሒ ኢለ ከርእየኩም ኤርትራውያን ዝገብርዎ ዘለው ዝብሎ ዘሎ ማለት እዩ ፕሬዚደንት ኢሳያስ ኣፈወርቂ ናብ ግብፂ ናብ ሱዳን ናብ ስዑድ ዓረብ ምኻዱ ኤክሰለንት እዩ እሶም እንታይ ብሎ ብዘይገድስ ንሕና ኣድኒቕና ኢና ግርም እዩ ነይሩ ስለዚ ኣብኡ ዲስካሽን የብልና ካብኡ ቀፂሉ ኦፊሻሊ ፍሬምድ ኣስ ኮኦፐሬሽን ኦኬ ኣብዚኣ ሓንቲ ቪድዮ ክበክም እየ ምንታ ነግረ መንገዲ ሪኮመንድ ክገብረልኩም ስለ ዝደለዎ ስምምዕ ዝብልካዮ ብንጹር ኣይፍለጥን ህዝቢ እውን ንምንታይ ዘይግለፅ ዝብሉ እውን ዘጋታት ውሕዳት ኣይኮኑን ስለዚ እዚ ብተስፋ ዝነብር ዘሎ ህዝቢ ክፈልጥ ኣይግብኦን ድዩ ዝብል ሕቶ ኣሎ ርግፅ እዩ እዚ ሕቶ እዚ መንግስቲ ኤርትራ ዝምልከት እዩ ግን ከም ኩሉ መዳያዊ ኣፍልጦ ዘለካ ወይ ከምዚ ኢንፎርም ዝበሃል ዜጋ ናብ ካሪቶ ምስማዕ ቁም ነገር ኣለዎ ኣቶ ላዘር ያን የለ ተወልስ ለቲ ብቐፃሊ ትህቦ ዘለካ ግምት ምግምጋምን ኣብ ልዕለይን ንበሎ ብሓተይ ንበሎ ድሓነ እዚ ናይ ሎሚ መገሻ ነፂልካ ካብቲ ቅድሞ ዝነበረ መገሻታት ነፂልካ ዝርአ ነገር ኣይኮነን ምክንያቱ ቅድሞ ዝነበረ መገሻታት ዝያዳ ግሉፅነት ውፅኢትን ምልባት ዕዮን ዝያዳ ግሉፅነት ዝነበሮ ነይሩ ዝውን ክግለፅ ይኽእል ይኸውን ምክንያቱ እንታይ እዩ ነይሩ ኣብቲ ቀዳማይ ርክባት መንግስቲ ስዑድ ዓረብ ኣብ ሕርሻ ድሌት ከም ዘለዎ ኣብ ማዕድናት ብጭቡጥ እውን ሓንቲ ትካል ናይ ስዑድ ዓረብ ኣብ ኤርትራ ከም ዘላ ስለዚ ኣብ ዕደና ዘለዎም ባህግን ድሌትን ርኡይ ምዃኑ ኣብ ሃብቲ ዓሳ ሃብቲ ባሕሪ ዘሎ ድሌቶም እውን ሓቢሮም ነይሮም ኣመልኪቶም ነይሮም ሕጂ እዚአን ሰለስቲአን ገዛእ ርእሰን እዚ ኣብ ቪድዮ ትሪእዋ ዘለኹም ኣብ ቮይስ ኦፍ ኢንቴግሪቲ ብምባል ናይ ቀደም ቮይስ ኦፍ ኣሜሪካ ጋዜጠኛ ዝነበረ ኣቶ ተወልደ ከምኡ ዓይነት ኣገደሲ ፖድካስት ይገብር ኣሎ ኬትኩም ሰፖርት ግበርዎ ስምዕዋ ኣገዳሲ ዝኾነ ኣናሊሲስ ምስ ሓደ ቅዱስ ኤርትራዊ ሓገራዊ ዝኾነ ኣቶ ኣላዛር ዝተገበረት ኢንተርቪው እያ ነቲ ጉዳይ እውን ብዝሰፍሐ ተዛሪቦም ኣለዉ ንግረ መንገደይ ምዚ ኩነታት እዚ ዝያዳ ብሰፊሕ ክትሰምዕዎ እንተደሊኹም ኣብቲ ቦቱ ከይድኩም ክሰምዕዎ ስለ ዝደለኹ እየ ከምኡ ዝብለኩም ዘለኹም ናው if we go back to ኣብታ ኣናሊሲስ ጀሚርናዮ ፀናሕና ንዓና ኣዝያ ኣገዳሲት ዝኾነት ማለት እዩ ንሳቶም እቶም ጎረቤትና እቶም ፅቡቕና ዘይደልዩ እንታይ እዮም ዝብሉ ዘለው ኤርትራ ትገብሮ ዘላ ናይ ብሓቂ ነዚ ሓጓፍ ናይ ሕጂ ተፈጢሩ ዘሎ ክትጥቀመሉ እያ ትፍትን ዘላ ይብሉ ኣለው ኣብ ውሽጢ ኢትዮጵያ ክኸውን ከሎ ኤርትራ በቶም ፕሮክሲስ ገይራ ብህወሓት ድዩ ብፋኖ ድያ ገላ ገይራ ከተዳኽመና እያ ትደሊ ዘላ እዮም ዝብሉ ዘለው ኤርትራ ይኩን ተዳኽመኩም ዘላ ብነፍስኹም ድኹማ ስለ ዝኾንኩም እዩ ጥራይ ምባል ዘድልዮም ድሕሪኡ እቶም ብናቶም ትምኒት ማለት እዩ እቶም ፕሮክሲስ ህወሓት ይኹን ፋኖ እናተዳኸሙ ይኸዱ ስለ ዘለው ኤርትራ ድማ ፍርድ ስለተሰማዓ ካልእ መንገዲ ክደሊ እያ ናብዚ ናይ ሪጅናል ሰፖርት ናይ ግብፂ ናይ ስዑድያ ናይ ሱዳን ትደሊ ዘላ ኢሉ ኣብቲ ዝኸደቶ ናይ ኤርትራ ወላ እውን ብሚድያታት ናይ ስዑድያ ዝወፀ ፅሑፋት ተሪኻዮ ኣብ ሓንቲ ክፋል ኢትዮጵያ ኣይጠቅስን እዩ ፕሬዚደንት ኢሳያስ ካብ ኤርትራ ዘለና ፀገም ዝብል ኣይተሰመን ኢኻ ብጉዳይ ናይ ሱዳን ግን ብዙሕ ከም ዝተዛረበ ብዙሕ ከም ዝተንተነ ዝገልፅ ሓበሬታ ብብዙሕ መንገዲ ክንገልፀልኩም ቀኒና ኢና ስለዚ ጉዳይ ናይ ሱዳን እቲ ኢማራት ትገብሮ ዘላ ዝያዳ ኣብዚ እውን ተሪኢኹሞ ታሕቲ
ሱዳን ስትራቴጂክ ፒቨት ኤርትራ ኣብ ሱዳን ምስል ካብ ቀደምያ ኢት ነራዮም ዝብሉ ዘሎ በቶም በጃ ዝበሃሉ በጃ ጎረቤትና ስለ ዝኾኑቶም ህዝቢ ሕጂ ነዚ ካረንት ሲቪል ዎር ድማ ምስ ሰራዊት ናይ ሱዳን ኮይና እያ ነቲ ኩነታት ተጋድድ ኣላ ይብልለው ኢጅፕት ኢትዮጵያን ራይቫለሪ ነቲ ኣብ መንጎ ክልተና ኣብ መንጎ ግብፅን ኢትዮጵያን ዘሎ ኩነታት ድማ ይጥቀሙሉ ኣለዉ ግብፂ ድማ ንኤርትራ ከም መህረሚ ቦታ ወይ እውን ኢትዮጵያ ጸቕጥ ናይ መፍጠሪ ይጥቀሙሉ ኣለዉ ናይ ኤርትራ መራሒ ናብ ግብፂ ዝኸደ ድማ ምስ ግብፂ ርክብ ገይሩ ንዓና ናይ ባሕሪ ሕልምና ክቐትሎ ስለ ዝደለየ እዩ ከምኡውን ናይ ጋልፍ ፓወር ሮል ከምኡውን ዩኤኢ ኣብዚኣ ሓንቲ ዘረባ ትዛረብዋ ኣላ ኣክቲቭ ናይ ኢማራት ኣክቲቭ ዝኾነ ፅልዋ ኣብ ቀርኒ ኣፍሪካን ቀይ ባሕርን ከምኡ ድማ ምስ RSF ይስለፍ ከም ዘሎ ኤርትራ ድማ ይብሉ ኣለዉ ኢማራት ነቲ ጉዳይ ናይ ባሕሪ ኢሎም ኢትዮጵያ ዝዛረብዎ ዘለዉ ናይ ኢማራትን ናይ ኣቡዳቢን ኢንጂነሪንግ ምዃኑ ብኦም ዝድፋእ እምበር ናይ ኢትዮጵያ ሕልሚ ከም ዘይኮነ እዮም ክዛረቡ ዝፍትኑ እዮም ዝብሉ which is absolutely true everybody knows that ኣብዚ እዋን እዚ ሳውዲ አረቢያ more cautious ሳዑዲ ዓረብ ሕጂ እንታይ ይብሉ ኣለዉ ብጣዕሚ ጥንቃቐ እዩ ዘለዋ ምክንያቱ ብጀካ ናይ ሽምግልና ካብቲ ናታ ናይ ቪዥን 2030 ክትወፅእ ከም ዘይትደሊ ይብሉ ኣለዉ ቀፂሎም ድማ ኤርትራ ብናይ ስዑድያ ኣካይዳ ኤርትራ ሕጉስቲ ከም ዘይኮነት ወይ ፍራስትሬሽን ከም ዘለዋ ምክንያቱ UAE ዓብ ተራን ዓብ ፅልዋ እናገበረት ከላ ስዑድያ ግን ተራ ትፃወት የብላን እዚኣ ሕጃ ከምቲ ዝግባእ ትፃወት የላን ፕሬዚደንት ኢሳያስን ኣትሪሩ ተዛሪብዎም እዩ ግን ስዑድ ዓረብ ድማ መምሕያሻት ክገብሩ ተበጊሶም ከም ዘለዉ ንርኢ ኣለና እዚ ባት ሳውዲ ኢኮኖሚስት ታይስ ቱ ኢትዮጵያ ሊሚት ኣስመራስ ሌቨሬጅ ብሓፈሻ سعودية جنا بانا more investment سلت قبل زلام سنة كنت باشر كنا توم سلز عبي إثيوبيا عبد الوا كم زلوا يوم كزارة بزفتن زلوا كل نريو زلنا نساتهم السعودية نابي إيرترا كينو security زحالفة أبقوا طبعا عبي رول كتقبر تزيكيلا بقمت على مس إثيوبيا عبي شركنا سلز زلوا أنا تشركنا الدماء more opportunity كم فترة الله سلند غليهم زولو زلوا تي أتمامتنا إثيوبيا بحفشة zero sum game يو سعودية زي مس إثيوبيا تراك سرت قلنا إيرترا صراحة قلنا زغان دايفتي زبن أمريكان إيرترا أنا تسيلهم قتلوا بتسان عفور من قالين زجبروا لزنبرو إيرترا completely بزخون يخرج كم زي تكبر مقبار مس إثيوبيا تراك تكبر كم زي لك هذا كبر زنبرة كم زي بكعير دومني زلوا يس سعودية مساهم ركب اللوا مساهم ديل اللوا مس إيرترا كلها كتكبر تخليها كلنا هجرات مالتي مساهم زلون ولا مس إيرترا كجبرة يخلينا نحنا تراي أبتناتنا more investment oriented معناته investment كسب زي الهجرات security ونا يقدسني يسقدسني يقول to some extent إيرترا حيال دحرقينا إيرترا نتنا تانجر كتوحس اللي تقول تخن قبرنا invest نقبر كايبلو إيرترا compromise تكون تخلوي ونيرترا كلا حيلك وجبت أزغل كوين أنت تسمي يوم نيرترا دنجيس أم زي كون نربحهم يلهم كم تسخول يوم إيرترا حيال مخالن تفليت أم قلت تايبلو بقى إيرترا حيال يا أمس إيرترا ترى أركنتي دليل نمبر investment هيدليناني ናይ ቁጠባ ብዙሕ ኣይተበገሱን ኣለዉ ስለዚ ሳራታት ንገብራ ይደለና ኣብቲ ናይ ሴኩሪቲ ግን ሓያል ሃገር ትሕሪ ኮይና ምስ ኤርትራ ብዙሕ ሽርክነት እውን የድልየናን እዩ ከምኡ ድማ ብግምታሉ ኤርትራ ከነቲ ንሶም ዝደልይዎ ኣብ ደገ ባሕሪ ቤስ ክገብሩ ኸ ዕድላት ክትቦም ትኽእል ኣይትኽእልን ኣይ ዶንት ኖ ብሓፈሻ እስከ እንመለስ ናብዚኦም ጎረቤትና ዝብሉና ዘለኻ ኣብ ስምዒት ከያተና ክንሰምዖ ዘለና እዩ መጀመርያ እዚ ናይ ባሕሪ ብኣታቶም ከመይ ይርእይዎ ኣለዉ ደጋግመን እንዳለው ኦህዴድ ያመጣት ያለችውን አዲስ ትርክት በጣም በጥንቃቄ ማየት በብርቱ መታገል የሚጠይቅ ጉዳይ ነውና ጥንቃቄ እናደርግበት። አባዱላ የአሰብን ጉዳይ ይዞ የመጣው ግልጽ አድርጎልናል። አሁን እንዳውም የኦህዴድ የአሰብ ጥያቄ ግልጽ ሆኗል። ከምንም በላይ ግልጽ ሆኗል። አሁን አባዱላ መጥቶ ሲገልጸው በትክክል ወሎ ሰሜን ኦሮሚያ ነው ከሚል ጩኸታቸውና ተረክታቸው ጋር የተገናኘ ትግል እንደሆነ ከመቼውም ጊዜ በላይ ግልጥልጥ ብሎ አደባባይ ወጣ። እንታዮም ዝብሉ ዘለው ብሓፈሻ ብልጽግና ምናልባት እቲ ናይ ኣፍደገ ባሕሪ ሕልሚ ናይ ኢማራት እዮም ዘሳስዩ ዘለው ዝብል ስነ መጎት ኣሎ ኣብ ትሕቲኡ ግን ምናልባት እቲ ባሕሪ ክንረኽቦ እንድሕር ኮይና ናይ ኦሮሞ ባሕሪ ክኸውን እዮም ዝደልዩ ዘለው كم تذكروه أبزتي أبادولا زبال زلوناتهم ليك أبز نيرو فيديو إتيوان يرجنا روتي فريزن أبزايته تنالا انتايو زبل نيرو حسب أكلنا يولو ينيرو زبل زربا تذكروه تخينكم إتا ولو تبل زربا بعلامة دايما دايلا زمس الزربا ينيرا let me give you نتمي مورناتكم نمحداس يا سمعوا واضحا يرترا كالان نبر حسب يولو أكل በነበረው የክፍለ ሀገር ክፍፍል ማለት ነው። እንዴት ሆኖ ነው
ሕጂ ከም ትሪእዎ ዘለኹም ዓሰብ ናይ ወሎ ኣካል እዩ ዝብሎ ዘብሎ ዘሎ እንታይ እዩ እቲ ወሎ ሰሜን ናይ ኦሮሚያ እዩ ዝብል ስነ መግወት ስለ ዘለዎም ዝክርዎ ተኮይንኩም እቲ ኣብኡ ዘሎ ድሬዳዋ ዝበሃል ከተማ ናይ ኦሮሞ ዓዲ ነይሩ ኢሉ ዓቢ ኣዛራብን ዕግርግርን ፈጢሩ ነይሩ ከም ዝክርዎ ሕጂ ድማ ኣካል ናይ ወሎ እዩ ምባል ነቲ ኦሮሞ ኦሮሚያ ዝብል ናብኡ ንምስፍሕፋሕ እምበር ንኢትዮጵያ ኣይኮነን ኣብ መወዳእታ ኩሎም ካልኩሌሽን ናቶም እቲ ሃገር ክትፈርስ ከም ትኽእል እሞ ኣብ መወዳእታ ኣነ እንታይ ሒዘ ይተርፍ እዩ እምበር ንኢትዮጵያ እውን ኣይኮነን እቲ ካልኩሌሽን ስለዚ ኣገይን ብወገን ናይ ኢትዮጵያውያን ድማ ወገን እቶም ኣምሓራ ማለት እዩ እዚ ገይም እዚ መጀመሪኡ ናይ ኢትዮጵያ ገይም ኣይኮነን ንረብሓ ኢትዮጵያ ዝበሃል ዘሎ ይኮነን እዚ ናይ ኣፍ ደገ ባሕሪ ምናልባት ኣብ ትሕቲ እቲ ኣጀንዳ ድማ ከም ገለ ኢሉ እንተሰሊጥሎ ማለት እዩ እቲ ብልፅግና ነቶም ኦሮሞ ናይ ኦሮሙማ ሜንታሊትን መፃእን ዝሕሰብ ደኣ እምበር ንኢትዮጵያ ንኣምሓሩ ንኩላታ ኢትዮጵያ ኣብ ግምት ዘእተወ ካልኩሌሽን ከም ዘይኮነ እዮም ዝነግሩ ዘለዉ ስለዚ ክልተ ጎራሃት ሓማኹሽ ስንቆም እዩ ኮይኑ ዘሎ ኣብ መወዳእታ እቲ ናይ ኢትዮጵያ ኣካይዳ ከምዚ ዓይነት መዓት ትሪክስ እዩ ዘለዎ እቲ ኣብ ኢትዮጵያ ዘሎ ብፍላይ እቲ ናይ ብልፅግና ኢሊት ዝኽተሎ ዘሎ ስትራቴጂ እንተሪኢኻዮ ንናቱ ነታ ኦሮሞማ ትብል ኣብ ብልፅግና ዘለው ፖለቲካል ኢሊት ንዓታቶም ብዘርብሕ እታ ኢትዮጵያ ከምዛ ኣብ ኣምሓራ ዘሎ ኣምሓራ ሎሚ ካብዚ ኩሉ ዝወርዶ ዘሎ ተመሊሱ ይቕረ ተባሂሉ ምሶም ክቕፅል ኣይቅፅል ካላርስቲ ስለዝኾነ ናይ ትግራይ ጉዳይ እውን ከምኡ ናብ ኩናት ክምዕብለሉ ዝኽእል ኩነታት እናማዕበለ ይኸይድ ኣሎ ኣብ ዝበሃለሉ ዘሎ እቲ ኩነታት ከመይ ጌርካ ነናትካ ኣብ ወገን ሶማል ናይ ክልል ሶማል ናይቲ ተቃውሞ ኣብ ኤርትራ ዝነበረ ኣብ ኣስመራ ድማ ምስ ኣብዪ ኣሕመድ ተዓሪቑ ናብ ዋትዩ ዝነበረ ሕጂ ድማ ከይዶም ዝነበሩ ኣብ ቀረባ ኢንተርቪው ገይሩ ነይሩ ኣብዪ ኣሕመድ ብፍፁም ክእመን ዝኽእል ከም ዘይኮነን ነዳዲ ናትና ፀጋታት ናትና ካብ ክልል ሶማል ይስረቕ እዩ ዘሎ ንህዝቢ ሶማል ድማ ዝኾነ ነቲ ክልል ሶማል ድማ ብዙሕ ረብሓታት ብዘይብሉ መንገዲ ዝኸይድ ዘሎ ስለዚ ቅርሕንታዊ ዘሎ ቅድሚ ኤርትራውያን ኢና ቃልሲ ጀሚርና ባህላ ይሱ ናቱ ኢንተርቪው ኣብ ኣዲስ ስታንዳርድ ወይ ኣዲስ ሲግናል ዝብሉ ኣውፅኢሎ ተመራሕናቶም ተሪኹሞ ናይ ኤርትራ ቃልሲ ካብ ቅድሚ ናይ ኩሉ ኣብ ኤርትራውያን ቃልሲ ማለት ናይ ሱሳታት ዝጀመረ ብረታዊ ቃልሲ ናትና ማለት እዩ ቅድሚዮም ኢና ጀሚርና ንሕና ቃልሲ ናትና ንሕና ነቲ ናይ ኢትዮጵያ ስቴት ነዊሕ ዓመታት ዝተቃለስና ኢና ስቲል ድሌታትናን ረብሓናን ኣይ ተተግበረን እዩ ዝብል ብዝኾነ ኣብቲ ናይ መወዳእታ ኣብዚ እቶም ቀረብትና ዝነበሩ ዝብሉ ካስምዕዎ ደሳለኝ ወደ አንተ ልምጣና በመንግስታት ደረጃ የማይገመቱና ይደረጋሉ ተብሎ የማይጠበቁ ጉዳዮችን እየፈጸመ ይገኛል። ለምሳሌ በፎቶሾፕ ወይም ፎቶ ማስተካከል በሚችል ቴክኖሎጂ በመጠቀም ኤዲት በማድረግ ገጽታ ግንባታውን እየሰራ ነውና እኚህን ጉዳዮች እንዴት ተመለከትካቸው? ለማታለል ይመስለኛል የፎቶሾፑ ግን ደካማ ፎቶሾፕ ነው። ነውርም አይደለ። እውነት ለመናገር 30 ምናምን ዓመት ሀገር ተቀብለ ሉዓላዊ ነን ብለህ ብዙዎች እንደማፍሰሰ ከተረከብክ በኋላ ምንጣፍ እንኳን ንጹህ ምንጣፍ ሳይኖር ሲቀር አንድ መብረሪያ አውሮፕላን ሳይኖር ሲቀር ሌላው ቀርቶ ስትሄድ ዲያስኮንም ነገር ሜንቴን ማድረግ ሳትችል ሲቀር መጠገን ሳይቻል ሲቀር በራስ ኢትዮጵያ በኩል ብታይ ቴክኖሎጂ ምናልባት ዝክርዎ እንተኮይንኩም እዚ ሓደ ካብቶም ኢትዮጵያውያን ኣብ ኤርትራ ኣብ ቦታ ተዋሂብዎ ላይቭ ስትሪም ቪድዮ ክገብር ዕድል ተፈጢሩሉ ዝነበረ እዩ እቲ ክሕደት ኣብ ልዕሊ ኤርትራ ኣብ ኩሉ ዳይሬክሽን ምስ ምዃኑ ኣይደኖ እቲ ኣብ ኤርትራ ፖለቲካዊ ኤሊት ናትና ወይ መርሕነት ናትና ምናልባት ነቲ ፖለቲካ ጥራይ ኣይኮነን ተራ ኤርትራውያን እውን ኣብ ልብና ኣበርቲዕና ክንሓስብ ከም ዘለና ብዙሕ ቻለንጅ ይመፀና ዘሎ ምክንያቱ ኣሚንካ ዘርአኻዮ ገዛኻ ሓንቲ ናይ ዓረብ ምስሊ ኣላ መስታይ ትብል መሲልኩም ሓደ ሰብ ኣብ ገዝኡ እንተዓዲምካ ኢሎም ኣብ ገዝኡ እንድሕሪ ዓዲምካ ሓደ ሰብ ንሻሂ ወይ ንቡን ተዓዲምካ ንስኻ ግን ኣብታ ፍንጃል ወይ እውን ኣብታ ቢያቲ ዝነበረ ረስሓቲ ጥምቲ ኮይንካ እቲ ዝዓደመካ ኣይኮነን ሓጢኣተኛ ንስኻ ኢኻ ናይ ሰይጣን ኣእምሮ ዘለካ ይብሉ ስለምንታይ ንሱ ልቡ ከፊቱ ዓዲምካ ንስኻ ግን ረሳሕ ኣእምሮ ስለ ዘለካ ነቲ ቅንዕና ናይ ልቡ ገዲፍካ ነቲ ተንኮል ናትካ ትዛረብ ኣለኻ ብዝኾነ ምዚኣቶም ዝኸይድ ኣይኮነን እቲ ጥልመት ኩነታት እንታይ ዝብል ዘሎ ኤርትራ ኣብ ባይታ ብዙሕ ለውጢ ቁጠባ ክትገብር ስለዘይከኣለት ብፎቶሾፕን ብቴክኖሎጂን ኣማሓይሻ ከተማታታን ገፅ ናይ ኩነታታን ክትቅይር እያ ትፍትን ዘላ እዮም ዝብሉ ፎቶሾፕ ለና ዝጥቀሙ ንሳቶም እዮም ሓቂ ንምዝራብ ግን ከም ትሪእዎ ዘለኹም እቲ ኣገዳሲ ነገር እንታይ እዩ ኤርትራ ኣሚና ኣብ ደገያ ከፊታ ዝሃበቶም ክንዲ ምንታይ ነቲ ናትና ኩነታት ኣታክ ኣብ ምግባር እዚ ሰብ እዚ ኣብ ሶሻል ሚድያ እውን ኣነ እኳ ኣብቲ ግዜታ ኣብ ፖለቲክስ ስለዘይነበርኩ ኣይከታተሎን ነይረ ግን ኤርትራውያን ብዙሕ ዘዕበይዎ ከም ዝኾኑ እዩ ዝንገር ስለዚ ኣብ ኩሉ ደረጃ ኤርትራ ተካሒዳ እዚኣቶም ኣብ ኩሉ ደረጃ ብፍላይ እቶም ንዑ ትድግፉ ዝነበርኩም ዝያዳ ትፈልጥዎ ይመስለኒ ኩላቶም እቶም
ኣብ ጎኒ ኤርትራ ኮይኖም ዘጣቅዑ ዝነበሩ ሎሚ ንኤርትራቶም ቀንዲ ዝወቅዋን ዝሓስይዋን ንሳቶም እዮም ኣብዘን ዝሓለፋ 5 ዓመታት ቁሩብ ትለይ ካትራመን ማርቻ ቤድን ስለ ዝረኣዩ ኣብ ርእስና ክሸኑ እዮም ደልዮም ዘለው ኣይሆፕ ነዚኣቶም ኤርትራ ብካልእ ገፅ ናይ ምዕባለ ንርእየሉ ግዜ ኣይርሕቅ ንኸውን ኢለ ይሕምመኒ ኣነ ሓካሽ ገሊኹም ኣይስማዓኩም ከምኹም ትብሉኒ ኣነ ግን ይስማዓኒ እዩ እዚኣቶም ክወራ ዘይብልና ከለው ይስማዓኒ ግን ኤሪዝ ወለደይዝ Right after US President Donald Trump announced a full and complete blockade on all sanctioned oil tankers entering and leaving Venezuela. President Nicolas Maduro has condemned the blockade, calling it a grotesque threat, and has accused Washington of trying to take over his country's resources. Venezuela's struggling economy depends on its oil exports, largest buyer of Venezuelan crude oil. ከም ትሪእዎ ዘለኹም ኣሜሪካ ንነዳዲ ናይ ቬኔዙዌላ ናብ ቬኔዙዌላ ውግን ንምግባር ዶናልድ ትራምፕ ኩሉ ዓይነት ምድላዋት ይገብር ኣሎ ዓብ ተቃውሞ ድማ ገጢሞ ኣሎ ዓብይ ካበይ ግን ተቃውሞ ካብ ኤሮፓ ኖ ካብ ራሻ ኦፍ ኮርስ ናት ካብ ቻይና ኖ ካብ ውሽጢ ኣሜሪካ መጀመርያ ዶናልድ ትራምፕ ሕፍረት ዘይብሉ ፖለቲከኛ ክንብለኩም ከለና ዜሮ ካብ ዜሮ ተበጊስና ይኮነ ስምዕዎ getting land, oil rights, whatever we had. They took it away because we had a president that maybe wasn't watching. But they're not going to do that. We want it back. They took our oil rights. We had a lot of oil there. As you know, they threw our companies down, and we want it back. Donald Trump ታይብላለስከ ነዳድናትና ወሲዶምና ንዑ ክንመልስ ኢና ንዋጋዕ ኢልዎም እቲ ናይ ሓሽሽን ገለን ገዲፍዎ ሕጂ ነዳድናትና ካበዮም ወሲዶምሎም ነዳድናቶም ቬኔዙዌላ እንድሕር ኢልኩም ድማ እቲ ኣብ ቬኔዙዌላ ኣምላኽ ዝፈጠሮ ነዳዲ ምስቲ ቀደም ዝነበረ መንግስቲ ተሰማሚዕና ስለ ዝነበርና እቲ መንግስቲ ኣብ ታሕቲ ዘሎ ድማ ነቲ ስምምዕ ስለ ዘይደለዮ ካንስል ስለ ዝገበሮ ናትና ነዳዲ ይውንጢልና ስለዚ ነቲ ናትና ነዳዲ ከነማልስ ኢና ናብኡ ንኸይድ ዘለና በቃ ምክንያት ምስኣን ናይ መወዳእታ ምስ በፅሐ ነዳዲ ናትና ከነማልስ ኢና ንኸይድ ዘለና ይዝብል ዘሎ ልክዕ ከምዛ ብኤርትራ ማለት እዩ ኣብ ኣስመራ ኣብቲ ቃኘው ስቴሽን ነይርዎም ኣቡ ስለዚ እንታይ ይብሉ ቃኘው ስቴሽን ስትራቴጂካዊ ቦታ ናትና ስለ ዝነበረ ንዑ ከነማልስ ኢልና ኢና ንኸይድ ናይ መን ብዘይገድስ ንሕና ስለ ዝነበርና ንዑ ከነማልስ ኣለና ኢና ንሰምዕ ዘለና ማለት ንዝንኻ ዝኩርኩሕ ዘረባ እንዲ ግን ሄይ this is America እዚ ናይ ቬኔዙዌላ መራሒ እዚ ብግልፂ ነዳድናትኩም ንደልለና እዮም ዝብሉና ዘለው And what happened yesterday and today when the government of the United States says that it belongs to them and that the Venezuelans are stealing their oil. So Venezuela's oil belongs to them. The Venezuelan minerals and gold belong to them. And what we've never heard before, that the Venezuelan land belongs to them and that we must give them back. Exactly. ኩሉ እቲ ኣብ ቬኔዙዌላ ዘሎ ሃብቲ ናትና እዮም ዝብሉና ዘሎ ነዳዲና ወርቅና መሬትና ኩሉ ጸጋታትና ናትና ስለ ዝኾነ ኣሜሪካ ማለት ከም ይብሉና ኣሎ ንዑ ክወስዱ እዮም ዝመፁ ዘሎ ስለዚ ቬኔዙዌላውያን ንኽቃለሱ እኹል ትሩፍ ምክንያት ኣለዎም ትጸገም ግን ብቁጠባ ብኩሉ ነገር ዓፂዮምካ ናብ ውግእ ክዕድሙካ ከለዉ ከቢድ እዩ ማለት ክምክቱ ይኽእሉ እዮም ግን ከቢድ እዩ ስለዚ it's very difficult ግን ምናልባት እዚኣ ሕጂ ንሰምዓ ክትሕግዞም ትኽእል ትኸውን Madison warned us that in no part of the Constitution is more wisdom to be found than in the clause which confides the question of war and peace to the legislature and not the executive. Madison called it the crown jewel of Congress. The framers understood a simple truth. To the extent that war-making power devolves to one person, liberty... ካብ ብምሉእ እቲ ሰነት ናይ ኣሜሪካ ፖለቲካዊ ሰርክልስ ኣብዚ እዋን እዚ እቲ ዝተብዐ ሰነተር ናይ ኣሜሪካ እዚ ትሪእዎ ዘለኹም እዩ ሪፐብሊካን ቶማስ ማሲ ዝበሃል እዚ ንእስራኤል ኣብ ኩሉ ዝኾነናን ኣንጻራ ደው ዝበላ ንስ እዩ ምክንያቱ ካብቲ ናይ እስራኤል ሎቢ ገንዘብ ስለ ዘይቅበል ኩሉ ዓይነታት ታክሲ እዮም ዝገብርዎ ዘሎ ንሕጂ ነዚ ኩናት ክግበር ዝኽእል ድማ ብዘይ ፍቓድ ናይ ኮንግረስ ኣባል ናይ ኮንግረስ ይመስለኒ ሰነት ኣይመስለኒ ሓደ እዮም ኤኒወይ ብዘይ ፍቓድ ናይ ባይቶ ናይ ኣሜሪካ ዶናልድ ትራምፕ ኣብ ሕግናትና ንጹር ዝሰፈረ እዚ ኩናት ክእውጅ ዝኽእል ባይቶ ጥራይ እዩ ስለዚ ዶናልድ ትራምፕ ብዘይ ፍቓድ ኩናት ክገብር ዝደሊ ዘሎ ንሕና ድማ ብፍጹም ከነፍቅደሉ የብልናን ስለምንታይ ስምዕዎ እታ ገይም እዚኣ dissolves. If the president believes military action against Venezuela is justified and needed, he should make the case and Congress should vote before American lives and treasure are spent on regime change in South America. Let's be honest about likely outcomes. Do we truly believe that Nicolas Maduro will be replaced by a modern-day George Washington? How did that work out? In Cuba, Libya, Iraq, or Syria?
Previous presidents told us to go to war over WMDs. ذاكل مغنيات على النايز بالزلو دونالد ترامب بحق مغنيات على نني فنزويلا كحرمي يندحريلو ناتو مغنيا ጭብጢ ናቱ ኬዝ ናቱ ጉዳይ ኣብ ኮንግረስ ሒዝዎ ይምፃእ ንሕና ድማ ብድምፅና ነፅጥቆን ንቃወሞን ኢሉ ቅድሚ ሕጂ ኩሉ እቲ ዝገብሮ ዘሎ ሓሽሽ ንመላይ ደገሎ ደይኮነት ገይም ኒቨንዙዌላ ረጂም ስርዓት ንምቕያር እዩ ስርዓት ንምቕያር ዝፈተና ቅድሚ ሕጂ ብትሪልዮናት ገንዘብ ከሲርና ኣሜሪካ ኣብ ዕዳዳ ተሸሚማ እምበር 5 ሳንቲም ኣይረብሐትን ህዝቢ ኣሜሪካን መንግስቲ ኣሜሪካን ኣይረብሐን መንዳረብ ይሕሉ ኮርፖሬሽንስ ናይ ኣሜሪካ ሕጂ እውን እኮ ኮርፖሬሽንስ ቶም ናይ ኣፅዋር ድዮም ቶም ናይ ኤነርጂ ድዮም ቶም ናይ ገለ እኮ ሶም እዮም ዘልይዎ ዘሎ ንዓታቶም ዓብ ረብሓይ ህዝቢ ኣሜሪካ ግን ነቲ ዕዳ ተሰካሚ እዩ ስለዚ ንሕና ንህዝቢ ኣሜሪካ ንውክል እንድሕር ኮይና ነዚ ጉዳይ እዚ ኣበርቲዕና ክንቃወም ኣለና ካብ ሊብያ ዝተገበረ ካብ ኢራቅ ዝተገበረ ኣብ ሱርያ ዝተገበረ ህዝቢ ኣሜሪካ እንትርፉ ዕዳ ክስከም ዝኾነ ይኹን ረብሓ ይረኣየን ስለዚ መናብሮና ኣብ ሕማቕ ዘሎ ግዜ ናብ ኩናት ኣይንእቶ ብምባል ተቃወሞ ብዙሓት ናይ ዴሞክራትስ ፖለቲከኛታት ድማ ኢላን ዑመር ሓዊስካ ኩላቶም ብተሪፍ ተቃዊሞም ኣለዉ እዚ ከምዚ ኢሉ እናሃለወ ናብ ኤሮጳ ድማ ንስከር ኤሮጳ ለንቀነ ኣገዳሲ ዘረባ ተዛሪቦም ኣለዉ The European Council is about facing the reality of the moment. The reality of a world that has become dangerous and transactional, a world of wars, a world of predators. The reality of this world means we Europeans must defend ourselves and we must depend on ourselves. We have been living in this world for some time. أبايتنا أوروبا كم تزاربتو بريزنت نايت كوميشن أورسولا فاندر لاين مالتيو كوننت كنقبال كنكلالنا كبيت كوننت يخاب قدمينا زلو أوروبا حبرت حزب أوروبا منقسات أوروبا تكوننا زلو بكل ما قد تخبيبنا ينزلنا تكوننا دما نتبدو تدما بعلنا طرينا نسقرا نغل بابا ويكا دادي زبلو ترامب كم زيله ويون كتحنهم زخل كم زيلن سلازي كلنا عطاتهم يتصبخهم زلو يزنقر بعفشا ازي رياليزيشن ويون نتكوننا ناي مقبال قزي تجميرهم زلو كل زي زاربهم زلو كنتا دما بسراشا زلو كنتات نابرتع ويخدلو أمريكا دما كابراشا قديدة تومالا دونالد ترامب بكل من قدي يجانا نقومالو رجيم تشينج خبر لهم كم زخلاب لعلتهم بوليتيكينيات دما تردي ومالو بخمي أبتا national security strategy تبل cultivate change لله أوشت أوروبا ناي civilization erasure ويكا ناي سلطانة تفعات يقاطم سلو زلو بذكالنا من قد نزي كنكيرو إيدنا كنتلنا ناي لله رجيم change أبكال هاجر قبولا يكونن زي liberal ideology كنقطلينا إليو أب أوروبا جن cultivated استخالنا من قدي نيروبا كابت زخدو زلو من قد كم زغير كنقبر لنا زي ما لدما رؤي متتتاو بوليتيكا كون كم زغلي سلازي أوروبايان مش حاجز كاب دونالد ترامب كما تصوم كاب زغل حدقا عبي فرهي أقاتي موالا فلايت كوميشن معناتو إيلان ماسك زي كوميشن زي كدم ساسالو إلي بقلتي كالوت بوليتيكينيا هذا ما تحاوي سملو سلازي اتكو داين ريوز لنا نيروباوي حبرات نتو كوميشن existential فتوي ناي هلاوي فتناي متي وزلو ببوتين ايكونا متي وزلو بإليت ناي أمريكان بدونالد ترامب اتي كوميشن يزولك ونيروبا هاقرات ببينان كان حزان لهم زولو زلو اتي كوميشن جن تارجت جيرو ملو كفر سوا دماء بقول من قدي ساعتخو قبرو ليهم سلازي أورسولا فاندر لاينن محازوتان تمجفراناتان عبب الدهويزي We have been living in this world for some time, even before the biggest wake-up call of all, that was Russia's illegal invasion in Ukraine in February 2022. Yesterday's peace is gone. We have no time to indulge in nostalgia. What matters is how we confront today. We cannot afford to let the world views of others define us. ስለዚህ ከም ትሪእዎ ዘለኹም ኣብቲ ሕጂ እቲ ናይ ቀደም ዝነበረና ምቾትን በሽቀጥቀጥን ክነብር ግዜ የብልናን ዕድል የብልናን ቀልጢፍና ተበራቢርና ካብቲ ዘለናዮ ክንንቀሳቀስ ኣለና ይብልሉ ንመን ሒዝካ እሞ በዓላቶም ኤውሮጳውያን ነፍሶም ዝብልዋ ዘለዉ ካስምዑ እዚ Politician in the European Union is Kaja Kallas. She is the top diplomat of the EU, the main person in charge of creating bridges between the EU and third countries. But some days ago, she said this. Maybe I can't say. كم تري ولا لهم زي أبال بايتونا أوروبا حبرتيو أبال نايت بايتويو تايز بلزلو تازح أمغت بوليتيكينيا أم العالم كايا كلاس تا بس أقام زلاب تحتي منيستر تا بريزنت نايت كوميشن دي كونت
تا توب دبلومات منستر ጉዳያት ወፃኢ ናይ ኤውሮጳ ሕብረት እያ እንታይ ስለ ዝበለት እያ ከምኡ ኢልዋ ስምዕዋ እስከዚያ ሰብዚያ ፑቲን ከማ መልሲ ይበዋ ኣለኹ ገርመኩም Listen. I can't say it publicly here, but I have managed to convince some countries to not have meetings with Putin. We really need to reach out to the third countries all the time to explain what is at stake. Sometimes they listen, sometimes they have much stronger ties with Russians. I don't know why, because usually we are giving them much more money. We are the biggest trading partner, so far larger than Russia, but somehow they still believe them. Mrs. Kaya. እንታይ ትብል ኣላ መሲልኩም እዚኣ ቀንዲ ስራሓ ኣነ እኳ ብዙሕ ግዜ ገሊፀ ግን በዓላውን ገሊፃቶ ሃገራት ምስ ራሽያ ንኸይዘራረባ ጠጠው ንምባል እዩ ስራሕና ገለገለ ሃገራት ድማ ንዕወተሉ ኣለና እቲ ዕላማ እንታይ እዩ ሃገራት ምስ ፑቲን ዘለወን ርክብ ክበትካ ኢና ንፅዕር ዘለና ገለገለ ሕራይ ኣለናና ብዙሓት ግን እምቢ ይብሉና ግን ስለምንታይ እምቢ ይብሉና ይርዳእንን ኢላ ምክንያቱ ንሕና ኢና ቀንዲ መናግቶም ንሕና ኢና ድማ ብዙሕ ሓገዝ ንህቦም ግን ምስ ፑቲን ምስ ራሽያ ድማ ዝምድና ክበትኩ ዘይደልዩ ምክንያቱ ሉላውያን ሃገራት ስለ ዝኾኑ ናትካ ማጋበርያ ክኾኑ ይደልዩን እዮም ንስኺ ስለ ትሕጉስዮም ምስ ካልእ ሃገር ጠጠው ከብሉ ይክእሉን እዮም ምክንያቱ ንዓኸ ክሕጉሱ ምስ ጠጠው እንድሕር ኢሎም ፅባሕ ንጎስ ስኻትኩም ዘይትእመኑ ተጠሊምኩሞም እንታይ ሒዞም እዮም ክተርፉ ሽርክነት ናይ ሃገራት ኣብ ልኡላዊ ውሳነን ምርጫታት ናቶምን ደኣምበር ንስኻ ገንዘብ ስለ ዝሃብካዮም ብናትካ ትኳቦ ፖሊሲ ናቶም ክሰርዑ ዝኽእሉ ሃገራት ኩሎም ከምኡ ይኮኑን ብሓፈሻ እዚኣ ኣክንዲ ናይ ዲፕሎማሲ ስልጣን ተዋሂብዋ ዋላ እውን ምስቲ ኣብ ውግእ ዘሎ ንኣብነት ኤርትራን ኢትዮጵያን ይፋጠጥ ኣለዋ ዲፕሎማሲ ግን ኣገዳሲ እዩ ዝበሃል ዋላ እኳ ንዘራረብቲ ዘየለና ናይ ዝርርብዚ ክህልሎ እዩ ዝበሃል ብሓፈሻ እዚኣ ድማ ንርባዕተ ዓመት ተዋጊኣ ክኣክል ምስ ፑቲን ክንዲ ትዘራረብ ነቲ ናይ ዲፕሎማሲ ቦታ ሒዛ ምስ ፑቲን ኣነ ይዛረብኒ ካልኦት ድማ ከይዛረቡ ትብል ዳትስ ዋይ ድማ ዶናልድ ትራምፕ ናቱ ቲምን ጠቕላላ ዘይረኽብዋ ምክንያቱ እዚኣ እታ ዲፕሎማት ናይ ኤውሮጳ እሳ ክትዛረብ ስለዘይደሊ ንዓዓ ኣብ ጣውላ ሒዝካ ምቕራብ ትርጉም የብሉን ባይ ዘ ወይ ፑቲን መሊስሎም ኣሎ ንኤውሮጳውያን እንታይ ኢሎም ስምዑ ኣብዚ европейские подсвинки тут же включились в эту работу прежние американцы. እዛ ዘረባ እዚኣ ቫይራል ኮይና ኣላ እንታይ ኢሎም ኣብ ናይ ቴሌቭዥን ክዛረብ ከሎ ንኤውሮጳውያን ናይ ብሓቂ እንታይ ኢሉ ተዛሪቦም መሲልኩም ዩሮፒያንስ ሊትል ፒግስ ንኣሽቱ ፒግ ማለት ተኻትብሎ ሓሰማ ንኣሽቱ ሓሰማ ተፀልዋ ፀርፊያ actually little pigs joined the work of the Biden administration in the hope of profiting from the collapse of our country ስለዚ እንታይ ዝብል ዘሎ ኤውሮጳውያን እዞም ንኣሽቱ ሓሰማ ምስ ባይደን ተፀጊዖም ንራሻ ምስ ወደቐት ካብቲ ውድቀት ናይ ራሻ ንክኸስቢ ኢሎም እዮም ሓሲቦሞ ግን ከምቲ ቅድሚ ሕጂ ኣቦታቶም ከም በዓል ናፖሊዮንን ሂትለርን ፈቲኖም ዝፈሸሉ እዚኣቶም ድማ ፈሺሎም ብምባል ፀርፊ ብዙሕ ዘይ ኣይጥቀምኒ እዩ ዝበሃል ግን ንኤውሮጳውያን ክሳዕ ክንደይ ሒዘሎም ከም ዘሎ ኢና ንርኢ ዘለና ብዝኾነ ንባይደን ክፀርፍ ከሎ ንኣሜሪካ ዶናልድ ትራምፕ ስለ ዝፈልጦ እዩ ኣብ ነፍሲ ወከፍ ኣፉ ዝኸፈተ ንባይደን ስለ ዝፀርፍ ምስ ትራምፕ ኮይኑ ንባይደን ይፀርፍ ኣሎ ስለዚ ምስ ባይደን ኮይንኩም ዝፈተንኩሞ ሕልምናትኩም ፈሺል እዩ ስለ ዝፈሸለ ድማ ፈሺልኩም ክትተርፉ ኢኹም ይብሎም ኣሎ ስለዚ ኣብ መንጎ እዚኦም ሓይልታት ዘሎ ኩነታት ድማ ካብ ግዜ ናብ ግዜ እናቐፀለ ይኸይድ ኣሎ ንፑቲን ዝጥዕም መድረክ መፅኡ ኣሎ እዩ ዝበሃል ዘሎ ንቐፅል ናብ ውትድርና hat gerade wirklich unser viele dieses geeifern. Fast-paced TikTok videos, high-production influencer road trips, all aimed straight at Gen Z. The German army says it needs tens of thousands of new recruits. With Russia's war in Ukraine reshaping Europe. ከም ትሪእዎ ዘለኹም መንግስቲ ጀርመን ብዙሕ ገንዘብ ኣብ ሶሻል ሚድያ ኢንቨስት ይገብር ኣሎ ንምንታይ ነዞም መንእሰያት ናብ ውትድርና ንምምፃእ ሕጊ ስለ ዘኣተኣታትዮም ዘለዉ እንተደልዮም ብወለንታ እንተደየለ ድማ ብግዴታ ናብ እስክርና ናብ ውትድርና ንክመፁ ግን እቲ ማርኬቲንግ ብሚልዮናት ዝቁፀር ብሶሻል ሚድያ ብቲክቶክ ብኢንስታግራም ብዙሕ ከምዚ ብፖስተራትን ነቲ ውትድርና ሰሓቢ ንምግባር ብዙሕ ፈተነ ይግበር ኣሎ እቶም መንእሰያት ግን ሰላማዊ ሰልፊ ይገብርሎ ኩናት ኣይንደልን ኢና ከም ትሪእዎ ዘለኹም እቲ ባጀት ናይቲ መንግስቲ ከመይ ኢሉ ይዓቢ ከም ዘሎ ብባጀት ማለት እዩ ነቶም መንእሰያት ናብ ውትድርና ንምምፃእ ዝግበር ዘሎ ፈተና እዩ ወልሲ ክዕወትሉ ደማ ይዕወትሉን ናብ ግዜ ዝግደፍ ኮይኑ ሕጂ በወገን አሜሪካ ዘሎ ክልተ ነገር ሂበ ክሓልፍ It's like being young in 2025. Here it is. I just got off an 8-hour shift at work where I make double minimum wage in my state. I hop in my car, check my banking app. Cool. I've got $50 to last me till next week. ከምዚ ቪዲዮታት ብዙሕ እዩ ዘሎ እንታይ ትብል ዘላ ደሞዝና ፈፂሙ ካኽለና ይካለን
ملو معلت نسرح هيوتنا فتيمو مستي هيوت زكنا براي كونن اتي انصرصروتن ጭንቀትን ድማ ንበይንዩ ንመን ያ ኸተ ተማርር እስከ ነቶም አቦታታ ንስድራ ነቶም ወለዳ ዝነበሩ ዕድመ በሓንቲ ደሞ ስድራ ተዓልዩ ዝነበርኩም ሎሚ በሓንቲ ደሞሲ ኣይኮነን ስድራ ክንዓሊ ናትና ናይ ሓንቲ ገዛ ተኻሪናውን ክንነብር ንበይና ይከኣልና ምስ 4 ሰብ ተኻሪየ ዝነብር ካብ ሓንቲ ሶምን ናብ ካልእ ሶምን ብደሞዘይ ክሓልፍ ኣይክልኒ ውያ ትብል ኣብቲ ቴሌፎን ዝኻ ነቶም ስደት ተሓስቡ ዘለኹም ኢና ነግረኩም ዘለና ነቶም ተሰዲድና ዘለና ድማ እዚኣ Buffett, why don't more people copy your investment strategy? It's not that difficult to understand in principle. And he said, oh, Jeff, that's easy. My approach is a get rich slowly scheme. And people don't like those. Exactly. And كم تري ودلهم جيف بيزوس هبتامنا عالمنا ناي امازونيو اب حدا مقابايا سبات نتنورن بافد بحال حدا عبي انا انفستمنت مخاريو سلمتايم سبات نزس خاتبو مخري قسيلكم غنزبكم اب ستوك ماركت انفست غيركم عقل غيركم تتصبيكم كتعبيكم تبلوم وزيد كمص زخل بكل منقد استمسكر منقدي سبات زي خطل ويل وسي سبات بقواراج كبت منبر قسيلهم كبت مسل زي دليلو بقواراج كبت مخدليقا نتندر كابون غنزب يخسرون منبر قسيل كاختبتم تدليقا كله فلوي بالحزيد ليكا فلوي في التزيد ليكا من قد فليتكا بتخكلنيا من قدي اندحر خيتكا نابتزل عليك بصح تخليخا እና በልዮም ዛረብ ዘለው ስምዑዎም ሐደራ 3 ታሪካዊ ጠላቶች አሉን 1 ታሪካዊ ጠላቶቻችን በቀጥታ አይመጡም 2 ታሪካዊ ጠላቶቻችን የሚመጡት በውክልና ጦርነት ነው 3 ለውክልና የሚፈልጉት የራሳችንን ኃይል ባንዳ አድርገው ነው 4 ባንዳዎቹን በፋይናንስ በሚዲያ በትጥቅ ያደራጃሉ 4 ያ ብቻ ሳይሆን የሚጠቀሙት ስትራቴጂ በውስጣችን ያለውን ድህነታችንን አብዛነታችንን የሃይማኖት ልዩነታችንን ኋላ ቀርነታችንን ይጠቀማሉ 5 كم تري وزلهم ፍልስፍና ያቲዎም ታንሽተ ሃገር ኣብ ሓደ ሶምን ክን አልያይና ዝብል ዝነበረት ሙኻና ቢያቶሎሚ በቃ አመረረ የማትዮም ዘለው እጂ እቲ መረረ ምእታዎም ዘሐጉሰና ይኮነን ስለምታይ ህዝቢ ሞቢላይዜሽን እዮም ዝጥቀምሉ ዘለው እንታይ ማለት እዩ ታሪኻውያን ጸላእትና ሓደ ኣብዚ ክትሪእዎ ከለኹም ብዙሕ ግዜ ታሪኻዊ ጸላእትና ብቁፅሪ 1 ብቁፅሪ 2 ብቁፅሪ 3 እናበለዮም ዝዛረቡ ታ ቀንዲ ትሕምሞም ዘላ እንታይ መሲልኩም ኤርትራ ወይ እውን ግብፂ ብዝደፍኦ ዘሎ ይኮኑን ዝርመሱ ዘለው እንታይ ዳ ኣብ ውሽጢ ዓዶም ጀንዊን ዝኾነ ናቶም መሰረታዊ ሕቶ ዘለዎምን ቃልስናቶም ድማ መሰረት ዘለዎ ናይ ወለዶታት ዘይተመለሰ ሕቶ ኣለና ዝብል ህዝቢ ኣምሓራ ማለት እዩ ካብ ተበጊሲ ዝዋጎም ዘሎ ናው ንገለገለ ኣብ ቀረባ ዘሎ መንሰይ ማለት እዩ ኣሽኪዕካ አንጻር ኤርትራ ሞቢላይዝ ክትገብረ ትኽእል ኢኻ እዚ ዝጥቀመሉ ዘሎ ዘረባ መን ኣበርትዑ ክትጥቀመሉ ምኻነ ትብሉ እቶም ተኸተልቲ ኣብዚ ቻነል ዘለኹም መብዛሕትና ትመልሲ ቀሊል እዩ ታሪኻዊ ፀላኢ ክንብል ንኽእል ኤርትራውያን ኢና حمد دفاج أنا دستنا بتنا توم أكايدا بتنا 4 كيلو فيلوزوفن استراتيجين أكايدان عبوا غاز غفلت إيرترا يا تاريخ أويس أنا إيلاك تزارب ملو مسل زلوا قل سلامتا إيرترا ما يتول مغنياتو إيرترا تاريخ أويس أنا إيلان تتزاربا نتا إيرترا زبلو تقال حزبوب نملع عالكتو كمولاسو لزخوليو بتنا 4 كيلو زلو كوميلو يزارب سمعو دي لهم كم صلاعي قطر كاين صلاعي دما كسعرت راي زلك زبل بروباغندا مغبر خطق مسل زغلي تمز بال زل كن انتي نسبه ايرترا بزو غزي كسمع زدلي ابتي ناي 4 كيلو زلو بزحت ايرترا نا بتانل تصحفو هم ندريا بچاتون تصحفو يقوم ملسك بوس لزي دلي مهنياتانون سلدي فلطت ملسي ايرترا نحوارو اب اثيوبيا انتاي تناتا استراتيجيكاو مرغص زي أقد أسعدتين أنا إيرتراس انتهي استراتيجيكاوي علاماناتا نابي قص أخذ كيد مس إثيوبيا زلوا نزيع ولا ون إيرترا فورين بوليس ناتا بتصحف سلدي وصع ويون أبزخونه بوتا خليو تلو خينو صحفوا لي سدلكم يدلي قد مكوينات ناي تግራይ إيرترا استراتيجيكاوي أمتناتا بمنقد بوليتيكاوي ناي هقدف بوليتيكاوي حلاف زنبره من سسماي وارسو يقنا على من سعد ኢትዮጵያ ኤርትራ ንኸይትፈርስ ዋጋ ክትከፍል ንኽእልና ምክንያቱ ናይ ዞባ ውርጋት ስለ ዘገድሰና ከምኡ ፕሬዚደንት ኢሳያስ ጎረቤትካ እናነደደ ከሎ ንስኻ ብሰላም ክትነብር ኣይትኽእልካ ዝብል ዘረባ ስለዚ ንኢትዮጵያ ንምድሓን ዋጋ ንክኽፈል ድልውነት ኣሎ ድ የለን ብናተይ መርገፂ ርዱ እዩ ኢትዮጵያ ሻሕ ትበል ዝግድሰኒ ይኮንኩናኒ
شحت بل إثيوبيا نحاي ني إثيوبيا نمدحان صفراء يقرصني يوم زولو قال يوم تزاربتي إثيوبيا نخد حن انت يتدحن إثيوبيا نزملك نيرترا بيزنس ناتا يكون بدهم لهم إيرترا كميديا إثيوبيا تفرس كنسرينا نبلنينا إثيوبيا بدلت إثيوبيا أنت فريساقن شحت بل ترى بل أين برنا يتفعلنا معنا زملكت قدايونا يكون إثيوبيا قداينا عنا زملكت يكون نحن عنا زملكت رايزا لنا نحن أنا كم إيرتراوي إيرترا ترى تقدسني إثيوبيا تصبون تركب تصبون زمدنا مس إثيوبيا خلونا نسرح هذا هو السودان تصبون كوينا أم تصبون متى نب تصبون زمدنا عن كيد نسرح هذا هو سوماليا جبتي كلهم يمن ولا بني وسعودي بس قرابتنا تصبون قربتنا يد لنا يقول نساتهم تصبون كله واقعين غفلنا هنا جيجا اليوم تاكتولون يوم نتايدا مستقلاي تصبون تقبر الله نتايدا من السودان سرح لنا ونهاتو السودان دفرز ولا حيلين يرترح فرز كم زدالي سلاز نقرنا زولو that's why من يقبلون تكبر على ولا ولين دالنا مستقلاي ونكم ما تيجي ياخذ مستوكم ينزل حيلي سلاز زولهم كلنا عوام ممكن نسوم سلاز دالي بحدا نسرح بحدا حبيرنا نحاور زقتل زمدنا غيرنا نخمص الناس خلفتنا مسقار كينو دما حبراوي شركنات نكبر زبل دحقينو نقبلينا ካብ ዝቐፂልና እቲ ዘረባ ንሰምዖ ዘለና በብዙሕ መንገዲ ዝመጽ ዘሎ ኢትዮጵያውያን ነዚ እሳቶም ዝብልዎ ዘለዉ ኣብዚ ስምዑ ኦርቶዶክስ መጥፋት አለባቸው አማራና ኦርቶዶክስ መጥፋት አለባቸው Amhara and Orthodox must be destroyed. I'm not making this up. እኔ አይደለሁም ይሄንን ያልኩት ሴክሬታሪ ኦፍ ስቴት የነበረ በሪቻርድ ኒክሰን ዘመን ማለት ነው ሄንሪ ኪሲንጀር ይባላል በ1972 እንደ ኢሮፓያን አቆጣጠር በእኛ ደግሞ በ1964 ዓመተ ምህረት ቀዳማዊ አፄ ኃይለ ሥላሴ ለመውረድ 2 ዓመታቶች ሲቀሩት ለአሜሪካኖች እንግዲህ እንደ አድቫይዝ እንደ ጥናት ተጠንቶ ምክረ ሐሳብ ሆኖ ለፕሬዝዳንት ጽሕፈት ቤት የቀረበ ጥናታዊ ጽሑፍ ነው የምነግራችሁና በአጠቃላይ ኢትዮጵያን ማንበርከክ ወይም እንደሚፈልጉት አድርገው ለራሳቸው ጥቅም እንድትሰጥ አድርገው ለመያዝ የሚጠቅሟቸውን 4 ፖይንቶች ሄንሪ ኪሲንጀር አቅርበው ሄንሪ ኪሲንጀር ማለት ሓደ ካብቶም ርእሲ ናይ ፎሬን ፖሊሲ ናይ አሜሪካ ምዃኑ ዝንገረሉ እዩ ኣብ ብዙሓት ሃገራት ኩሉ ትክፋእ ወላ እውን እዚ ክሳብ ሕጂ ዝድፋኣሉ ስትራቴጂ ናቱ ህንደሳ ከም ዘለዎ እዩ ዝነገር ኣብ ኢትዮጵያ ድማ ብናቱ ፅሑፍ መሰረት ታይሉ ኢትዮጵያ ኮንትሮል ንክትገብር ኣምሓራን ኦርቶዶክስን ክዳኸሙ ክኽእሉሎም ተተኻይሉ ድማ ክጠፍኡ ክኽእሉ ኣለዎም ዝብል ፊሎሶፊ እዩ እስከ ንስማዕያ እዚ ድማ ኣብይ ኣሕመድ ገለ ካብቶም ብቐረባ ዝረኸቦም እዚ ናይ ሄንሪ ኪሲንጀር ፖሊሲታት ዝደፉ ሓይልታት ከም በዓል ጆርጅ ሶሮስ ዝበሃሉ ምዃኖም እዩ ወላ እውን ንመለስ ኣብዚ ኣምሓራ ብዝሰፍሐ መልክዕ እዮም ዝኸስዎ ነበረ ከነዚህ ውስጥ በጣም የሚገርመኝ አንዱ ማለት ብዙዎቹን እንሰማቸዋለን ጊዜ ከይወሰና ኣብ ካለ ጊዜ ከምጻልኩም ያኔሽተይ ጥራይ ተሰማም ልጆች ይወሰናሉ ወይም ደግሞ ፈጽሞ አይወልዱም እንዲህ ከሆነ ፖፑሌሽናቸውን እንቆጣጠረዋለን ሪሶርስ 10 ልጅ 15 ልጅ መውለዳቸው ያቆሙና በጣም በጥቂት ልጆች ይወሰናሉ ወይም ደግሞ ፈጽሞ አይወልዱም እጂ ሓንቲ ካብቲ ህዝቢ ኣምሓራ ንኸይባዛሕ ኩሉ ዓይነት መንገዲ ብዙሓት ንኢህአደግ ከምኡውን ነቲ ናይ ቲፒኤልኤፍ ስርዓት ኣምሓሩ በዚ ነጥቢ ይኸስዎ እዮም ሕጂ ድማ ወላ ኣብቲ ናይ ኦሮሞ መፅናዕቲ ከም ዝወፀ እውን ተመሳሳሊ ህዝቢ ኣምሓራ ንኸይባዛሕ ኩሉ ነገር ብጥሜትን ብውግን ብቀውስን ብሽግርን ብዓፀቦን ፅቡቅ ጌርና ክንጨናንቆ ኣለና እቲ ህዝቢ ከይባዛሕ ክዳኸም ኣለዎ ዝብል ፊሎሶፊ ይቕፅል ከም ዘሎ እዮም ዝነግሩ ዋላ ብዙሓት ደርፍታት ናይ ኦሮሞ ዝወፁ ዘሎ ናይ ኣምሓራ ንምድኻም ከም ስትራቴጂ ይስራሓሉ ከም ዘሎ ኣብዚ እዋን እዚ ይዝረብ ግምጣሉ ትፋኖ ድማ ያ ቃልሷ በርቱ ይቅጽል በወታደራዊ ቁመና ገዘፍ ብሎ ለመታየትና የተኩስን አቅም ለማሳደግ ሰፊ ስራዎች እየሰራችሁ መሆናችሁን ነው እንግዲህ እየተከታተልን ያለ ነው። ይሄ እንግዲህ መሳይ ትውልዱ በእኛ የፖለቲካ ፕሮግራም መሰረት መሰብሰብ አለበት፣ መሰልጠን አለበት፣ ታጠቅ አለበት። ጠላቴ ወደሚለው አካል ሁሉ ፋኖ ድማ ብዝከኣሎ ነቲ ኩነታት ይቃለስ እዩ ዘሎ ብዙሕ ፀገማትን ብድሆታትን ኣለዎ ግን they really want ኣብዚ እዋን እዚ እቲ ካምፔን ናይ ብልፅግና ፋኖ ይዳኸም ከም ዘሎን ይሰዓር ከም ዘሎን ይወድቕ ከም ዘሎን እዮም ክዛረቡ ፈቲኖም ዘለው ባይ ዘ ወይ እንታይ ዝበሃል ዘረባ ኣሎ እቲ ኣብ ባህረ ዳር እዚ ሰብ እዚ ትዝክርዎ ተኮይንኩም ከታሓዘልኩም እንታን ጊዜ በኋላ ይህንን የአማራን ኮዝ የመጥለፍ ስራ ነው የተሰራው ውጭ ባሉ በዲያስፖራ አካባቢ ላይ በተቀመጡ የሻቢያ ወኪሎች በኩል ከፍተኛ ገንዘብ እየተላከ የፋኖ መሪዎች የሚባሉትን የመጥለፍ የሚያዝ ስራ ተሰራ በአገር ውስጥ ደግሞ ከቲፒኤልኤፍ ጋር ግንኙነት በማድረግ በአካል በመገኘት ጭምር
እዚኣ ከም ትሪእዋ ዘለኹም እዚ እቲ ኢዱ ሂቡ ዘሎ ናይ ፋኖ ተባሂሉ ናይ ሰላም ዲል ተገይሩ ተባሂሉ ድራማ ዝገብርሉ ዝነበሩ እዩ ዓብ ፕላትፎርም ተባሂብዎ ተነስነስ እዮም ዝብልዎ ዘለዉ ክልቲኡ ክልተ ነቲ ናይ ፋኖ ቃልሲ ብርሑቕ ሻዕብያ መንግስቲ ኤርትራ ብዙሕ ከም ዝድግፎ ንሻዕብያ ግዳይ ምግባር ኣብ ውሽጢ ኢትዮጵያ ድማ ንህወሓት ክልተ ኣገደስቲ ዕላማታት ካርሞም ዝደልዩ ነቲ ኣጀንዳቲ ይሰርሕሉ ኣለዉ ማለት እዩ ብኻልእ እዚ ሰብ እዚ እንታይ እታ ምዚ ሰብ እዚ ዝገበርዋ ዲል ኣብይ ኣሕመድ ንብዙሕ እዩ ተጠቂምላ ሓንቲ ኣብ ኢትዮጵያ ምስ ፋኖ ተዓሪቀ ብምባል ነቶም ኣብ ደገ ዝቃወሙ ዝነበሩ ሓይልታት ፖለቲካውያን ግዝያዊ ወረቐት ናይ ኣሜሪካ ወሲዶም ዝነበሩ ፖለቲካዊ ወረቐት ወሲዶም ዝነበሩ ወረቐቶም ክስረዝ ንክኽእል እዩ ተጠቂምላ እታ ድራማ ኣብ ባህረ ዳር ተዓዛቢ ናይ ኢጋድን ናይ ሕብረት ኣፍሪቃን ተሳቲፎምሉ ዝነበሩ ዓብይ ፖለቲካዊ ኣጀንዳ እዩ ነይሩ ወሱ ዓብይ ፖለቲካዊ ኣጀንዳ ንኣሜሪካ ሰላም መፅኡ እዩ ዝብል ንአይኤምኤፍ ሰላም መፅኡ እዩ ንወርልድ ባንክ ሰላም መፅኡ ንቻይና ሰላም መፅኡ ኢልካ ዓብይ ሸቐጥ ንምግባር ተገበረላ ዓባይ ድራማ እያ ነይራ እዚ ድማ ትቐንዲ ተዋሳኣይ ናታ ዝነበረ እዩ ስለዚ ከም ትሪእዎ ዘለኹም ብኩሉ መንገዲ እቲ ገይም ናብ ኤርትራ ዘቕንዐ ዝያዳ ግን ነቲ ቃልሲ ብምሓራ ንምድኻም ዝግበር ዘሎ ምዃኑ እዩ ዝንገር ዘሎ ኣብ ኩለን ዘረባታቱ ድማ ንኤርትራ ከም ግዳይ ጌርካ ንምእታው ብኩሉ መንገዲ ዝፅዕር ዘሎ ናው በዚያ ገይም እዚኣ ገይሮም ነቶም ብፖለቲካ ተቃወምቲ ናይ ኣብ ዝነበሩ ኣብ ደገ ኤርትራ ክትቅበሎም እያ ስለዝበለት ዝግበር ዘሎ ድራማ ድማ ስሙ ይገርም እዩ መዓት ኢኻ ትሰምዕ ለመቀበል ዝግጁ ነኝ ስትል ገልጻለች ኢትዮጵያኖች ለመቀበል ዝግጁ ነኝ ስትል ገልጻለች ከአሜሪካ ወደ ኤሪትሪያ ሄዶ መኖር ይቻላል እየተባለ ነው ኤርትራ የራሷን ዜጎችን በምን ደረጃ ነው ያዘችው ለሌላ ቦታ አስጣሉ ስትል ምን አንድምታ አለው የዚህ መልእክት ጀርባ ምን እውነት አለው ብለውን ጉዳይ በጥልቀት እናያለን እስከ ዝግጅታችን ፍጻሜ ከኛ ጋር አሁኑ እንደተለመደ ውይይታችን ለሌሎች ከደረጀ መርጋራ ከናንተ ጋር ቆይታ እናደርጋለን አቢ አንድ የሆነ ድራማ እየተሰራ ያለ ነገር ይመስላል እስቲ ትንሽ ለአድማጭ ተመልካቾቻችን ሙሉ ሲሉ እንዲይዙና በደንብ የተከታተሉ እንዲሄዱ ወደ ኋላ መለስ ብዬ ነጥቦችን ላንሳ ባለፈ እንታይ እዚ ኤርትራ ናይ እቶም ተቃወምቲ ፖለቲከኛታት ናይ ኢትዮጵያ ተቀበል ምባላ ከም ሓደ ዓብይ ድራማ መስርሕ እዮም ክጥቀምሉ ዝደልዩ ዘለዉ ኣሕሪቕዎም ኣሎ ብርግፅ ምክንያቱ መፂኦም መፃወቲ መላገፂ ናቶም ክኾኑ እዮም ዝደልይዎም ነይሮም ኤርትራ ድማ ንኸምኡ ከተፍቅድ ኣይትኽእልን ጥራይ ዘይኮነሲ ድሕሪ ንኸምኡ ተፍቅድ ኮይንካ ዝኾነ ይኹን ኣላያንስ ወላ እውን እቲ ፅምዶ ኢሉ ዘሎ ኣብ ትግራይ እውን ኣሚኑ ምሳኻ ክፀምድ ኣይክእልኒ ምክንያቱ ኣብ ግዜ ሽግሩ ሴይፍ ሄቨን ክትቦ ዘይትኽእል ተኮይንካ እዚ ፖለቲካዊ ንቡር ፀወታ እዩ ንቡር ኣካይዳ ናይ ፖለቲካ እዩ ስለዚ ንሓደ ስርዓት ዝቃወሙ ዘለዉ ኣሜሪካውን ዶናልድ ትራምፕ ስለዝኾነ ብዛዕባ ፖለቲካ ብዛዕባ ሂወት ኣፍሪቃውያን ስለዘይግደስ እምበር ዝግበር ኣይኮነን እዚ ሓፈሻ ግን ኣብ ንኤርትራ ንተቃወምትናታ ኣብ ኣዲስ ኣበባ ኣስፊራ ቤት ፅሕፈታት ሂባ ወታደራዊ ስልጠና ንክገብሩ ትገብር ዘላ እንድሕሪ ኮይና ነቶም ንዓቢ ዝቃወሙ ዘለዉ ኤርትራ ከምኡ ተመሳሳሊ ዕድላት ንክትገብር ሓደ ፍሉይ ነገር ኣይኮነን ካልእ ብዛዕባ ናይ ኤርትራ ናብ ስዑድያ ዝኸዶ ኣመና ይሕሚምዎም ዘሎ ስለዚ ኤርትራ ምስ ስዑድያ ዝገበረቶ ዝምድና ድማ ብምንታይ ይሕምሞም መሲልኩም ኤርትራ ምስ ኢራን ክትዛመድ እሞ ንእስራኤልን ንኢማራትን ፖለቲካ ገይሮም ምስ ኣሜሪካ ዘሎ ርክባት ገለ ተጠቂሞም ኩሉ ናብ ኤርትራ እገዳ ንኸውርዱ ዝሓሰብዎ ስለ ዝሞቶም እዩ መራ ይሕሚማቶም እዚኣ ኤርትራ ምስ ስዑድያ ምስ ግብፂ ትገብሮ ዘላ ዲል ካብ ግብፅን ካብ ስዑድያን ዝመፅእ ሓገዝ ኣይኮነን ቀንዲ ዝሕዝኖም ዘሎ ሰብ እንታይ ዳ ድራማ ምስ ኣሜሪካ ከምቲ ቅድሚ ሕጂ ምስ ንኣልሸባብ ትሕግዛላ ዶ ገለ ዶ ተባሂሉ ድራማ ኣብ ልዕሊ ኤርትራ እገዳን ዕፅዋን ክመፅእ ዝኻኣለ ከምኡ ናይ ምምፃእ ተኽእሎ ዚሮ ስለ ዝገበረቶ ኤርትራ ኣመና እዩ ዝሕምሞም ዘሎ ተቐሪፅኩም ሕደሩ ጥራይ ኢኻ ትብሎም ነዚኦም and then we move on ንቐፅል ካብቲ ዝቕፅል ናብ ፖለቲካ ናይ ትግራይ ንስገር ቀድማ ሚኒስትር አቶ ጌታቸው ረዳ መቀለ ክምለስ እዩ ኣብ ዝተባሃሉ ፕሬዚደንት ግዝያዊ ምምሕዳር ጀነራል ታደሰ ወረደ ድማ ልኡኹ ውሓት ሒዙ ኣዲስ ኣበባ ተጓዒዘሎም ፕሬዚደንት ታደሰ ወረደ ናብ ኣዲስ ኣበባ ተጓዒዘሎም ኣብ ወሰንቲ ጉዳያት ንምዝታይ ተባሂሎም ውሓት ሕጋዊ ሰውነቱ ከይተመለሰ ግዛዕታዊ ሓድነትን ተመዛበልትን ወገናት ትግራይ ናብ ንቡር ከይተመለሱም ትግራይ ብቁጠባን ማሕበራዊ ንጥፈታት ድማ እገዳታት ነቢሩ ተባሂሉ መንግስቲ ፌደራል ኣብ ዝኽሰሰሉ ዘለዋን እዮም ብኣቶ ጌታቸው ረዳ ዝምራሕ ስምረት ድማ ብመሰረት ውሳነ
ሕግራዊ ቦርድ መረፃ ኢትዮጵያ መረፃ 2018 ስምምዕነት ፕሪቶሪያ ብቁልጡፍ ብምትግባር ኣብ ትግራይ እውን መረፃ ክካየድ ከም ዘሎ ቅዋም ገሊፆም ህወሓት ሕጋዊ ሰውነቱ ከይተመለሰ ኣብ ትግራይ መረፃ ከም ዘይካየድ ዝገልጽ ዘሎ ኮይኖም ካብ ህወሓት ወፃኢ መቐለ ዘለዎ ሓይልታት ፖለቲካ ትግራይ ድማ ስምምዕነት ፕሪቶሪያ ብምሉእነት ክትግበር ግዛታዊ ሓድነትን ተመዛበትን ከምኡን ስደተኛታት ትግራይ ናብ ንቡር ህይወቶም ብምምላስ ቀዳምነት ዝወሃቦም ጉዳያት ክኾኑ ከም ዘሎም እናገለጻ ይርከባ ታደሰ ወረደ ወጥሪ ሰማይ ኣብ ዝዓረገሉ ኩነታት ምክትሉ ምስ ዝኾነ መራሒ ህወሓት ኣቶ ኣማኑኤል ኣሰፋውን ሒዞም ናብ አዲስ አበባ ምስ መንግስቲ ፌደራል ንወሳነ ዘተ ተጓዒዞም ዘሎም መቸም ናይ ትግራይ ጉዳይ ከም ትፈልጥዎ ብዙሕ ነገራት ስለ ዘለዎ እስከ ንስማዕ ንትግራይ የፅንሕካ ንኣምሓራ ዘሎ ህውከት ንምጭፍላቅ ወይ ኣምሓራ ዘሎ ህዝባዊ ዓመፅ ቃልሲ ንምጭፍላቅ እንትኮይኑ ትርጉም የብሉን ብካልእ ባህላታይ ማለት እዩ ናብ ትግራይ ከይወርር ኣምሓራ ኣሎ ስለዚ ትግራይ ኣፅኒሐ ኣምሓራ ክወቅዕ ናብ ኤርትራ ከይወርር ትግራይ ኣሎ ስለዚ ኤርትራ ኣፅኒሐ ትግራይ ክወቅዕ እንትኮይኑ እዚ ስሉ ወደ ፍሕራት ረኾ ሻጥር ስለ ዝኾነ ዋጋ የብሉን ንኢትዮጵያ እውን ኣየድሕንም ስለዚ እቲ ናይ ብሓቂ ናይ ሰላም ዘተ ካብ ናይ ውግእ ካብ ዓመፅ ካብ ወራር ንባዕሉ ኣፅርዩ ውሽጣዊ ጉዳያቱ ኣልዩ እንድሕር እቲ ዘተካይድዎ ብጣዕሚ ፅቡቅ እዩ ናብ ሰላም እውን ተተሰጋጊሩ ብጣዕሚ ፅቡቅ እዩ ድሌት ህዝቢ ትግራይ እውን እዚ እዩ ኣነ ከምኡ እየ ዝደሊ ህዝቢ ትግራይ እውን ከምኡ ይደሊ ኢለ ዝኣምን ምክንያቱ ኣብ ውግእ ኣይርባሕን ወረ ውግእ ጥራሕ ዘይኮነስ ወረ ውግእ እውን እዩ ምስማዕ ኣፅልይዎ ዘሎ እዚ ህዝቢ ማለት እዩ ስለዚ ናብቲ ንሕና ንብሎ ዘለና መትከል ይመፅእ ኣሎ ማለት እዩ መንግስቲ ኢትዮጵያ ከምኡ ተገይሩ ናብቲ ብተደጋጋሚ ይልን ውዕል ፕሪቶሪያ መቸም ኣብ ትግራይ ዘሎ ኩነታት little bit complicated ምዃኑ ምፍላጥ እዩ ሕጂ እዚ ታደሰ ወረደ አዲስ አበባ ከይድሎ አዲስ አበባ መምስከደ ትግበር ድራማታት ድማ ኣሎ ኣብዚ ሓለፈ ታደሰ ወረደ ኣብቲ ናይ ህወሓት ዋዕላ ኣትዩ ማሕላ ከም ዝፈፀመ ንህወሓት ክሳብ ሞቱ ክከላኸለላ ምዃኑን ግን ብዙሓት ድማ ንህወሓት ከጥፍ ኢሉ ዝተፈጥረ ሓይሊ እንተሎ ንሱ እዩ ዝብል ስነ መግወት ድማ ኣሎ ስለዚ it's a very very confusing thing ኣብቲ ትግራይ ብፍላይ ድማ እቲ ናይ ምርጫ ዝበሃል ዘሎ ቫሪያብል ተወሲኽካሉ ድማ ሓሸውየ ጥርዚ እዩ ዘለና ስክፍታ ኣብዚ መረፃ እዚ ቦርድ መረፃ ኢትዮጵያ ዘቀላቀሎ ስልቲ ኣሎ ንኣብነት ከባቢታት መረፃ ምግባር ይከኣለሎምን ዝበሃሉ ከባቢታት ብሰማያዊ ሕብርን ብቀይሕ ሕብርን ፈሊናዮም ኣለና ዝብል ኣብ ባህላታት ብተደጋጋሚ ንሰምዕ ኢና እዚ ንዓና ዝፈጥረልና ስክፋት ኣብ ትግራይ ወይ ድማ መንግስቲ 4 ኪሎ ኣብ ዘጣየሾ ጊዜያዊ ምምሕዳር ዝመርሓ ትግራይ ሙሉእ ንሙሉእ ቀይሕ ጌርካ ኣብ ምዕራብ ትግራይ ዘሎ ዘይሕጋዊ ክፈርስ ዝግብኦ ምምሕዳር ሰማያዊ ጌርካ እቲ ዘይሕጋዊ ስርዓት ብመረፃ ሕጋውነት ንምልባስ ዝኽየድ ዘሎ ከይዲ እዩ ዝብል ስጋት ኣለና እዚ ብሄር ንዘይ ምምላስ እውን በቃ አልቲሜት ምክንያት ህወሓት ተባሂሉ ይኽሰስ ሕዝቡን መረፃ ንዘይ ምግባር አልቲሜት ከውስ ተባሂሉ ህወሓት ዝኽሰስ ኮይኑ እዚ ክልቲኡ ጌጋ እዩ ባህላ ያነ ብዛዕባ ህዝቢ ትግራይ ክቃለስ እየ ዝብል ዝተፈላለየ ውድብ ክህሉ ይኽእል እዩ ሕጋዊ ይኹን ዘይሕጋዊ ብዘየግድስ ግን እንተገደደ ሓሳብና ዋላ ዝተፈላለየ እንትኾነ ኣብቲ ናይቲ ብሄር መሰረታዊ ዝበሃሉ ኣጀንዳታት ግን ስምምዕ ምምፃእ የድሊ ዝተፈላለየ ዓይነት ፖለቲካዊ ኣፈላላይ ዋላ ይሃለወና መርገፂና ግልፂ ክኾን ክኽእል ኣሎ ንህዝብና እውን ግልፂ ንኣባላትና እውን ግልፂ ንዓለም እውን ግልፂ ንመንግስቲ ኢትዮጵያ እውን ግልፂ ክንገብረሉ ኣለና ዓቕሚ ዘይብልካ ሲ መረፃ ዶ ዲሞክራሲ ዶ መስሓቅ እዩ ብሓቂ ጊዜያዊ መንግስቲ እውን በተለይ እቲ ናይ ታደሰ ወረደ መቸም ከምዛ ትሪእዋ ዘለኹም እቲ ኩነታት ናይ ትግራይ ብዙሕ ኣዛረብቲ ነጥብታት ኣለዎ ናይ ትግራይ ጉዳይ ድማ ኣብቲ ናይ ኣብይ ኣሕመድ ፖለቲካ ኣካይዳ ሰንትራል ሮል እዩ ዘለዎ ምክንያቱ ኣብ ትግራይ ፕላናት ናቱ ብዙሕ ምዃኑን ነቲ ናይ ትግራይ ኣቃውማ ድማ ናብ ኤርትራ ክገብሮ ዝደሊ ሕልሚ ትግራይ እታ ሰንትራል ቦታ ምዃኑ ንዑዩ ዝንገር እዚ ከዓ እንታይ ማለት እዩ ናብ ኤርትራ ሕልምታት ናይ ኤርትራ ናቱ ኣጀንዳ ናይ ኤርትራ ናቱ ክሳብ ሕጂ ኣይተስተኻኸለን ዘሎ ወይ እውን እቲ ሕልሚ ናቱ ናብ ኤርትራ ዘለዎ ክስተኻኸል ዝኽእል ኢልካ ክትዛረብ ኣይትኽእልን ኢኻ መቸም እቲ ንሪኦ ዘለና ኩነታት ቀሲልካ ክትዕዘቦ ትኽእል ኢኻ
ካብ ቀፂልና ናብትናትና ሓንቲ ናይ ፖለቲካዊ ኣብቲ ድራማ ናትና እሞ ክንሰግር ቁርብ ንግዚኡ ጠፊያ ዝቐነየት እያ እዚኣ ኮይና ንስማዕ ያስከ ግን ድማ ናይ ስትራቴጂ ደገፍቲ ባሕርና ንሓሉ ድሓር ሕቶ ነቕርብ ዝብሉ ኣሎ ግን ንሕና ኩሉ ግዜ ተጋጊና ዝኣተናዮ ኩናት ኣሎ ንመሬት መስለና ንምዕቃብ ኢሳያስ ኮይኑ ይፀንሕ ንባሕሪ መስለና ንምቕፃል ስልጣን ኢሳያስ ኮይኑ ይፀንሕ ንስዋዕ ሻዕብያ ንቐፅል ስድራና ዘይ ንቐፅል ንስንክል ንሻዕብያ ንቐፅላ ብጥዕና ትቕፅል ምስ ገንዘባ ትቕፅል ደቅና ግን ዘይቅፅሉ ስድራና ግን ዘይቅፅሉ ንሕና እውን ዘይንቕፅል ንኸው ንዓና እዛ ዘረባ እዚኣ መይታ ትካየ ሕጂ ቀደም ምናልባት ክሸክዕ ዝኽእል ሰብ ነይሩ እዩ በዚ ትብሎ ዘለካ ዘረባ እንተቲ ናይ ሎሚ ዕድመ ንኣብዪ ኣሕመድ ንዑ ነቶም ካድረታቱን ድሌታቶምን ባህግናቶምን ከም ፀሓይ ቀትሪ በድሓውሃው ኢሉ ንኤርትራ ንናፅነታ ኣይንቐበልን ንልኡላውነታ እውን ሕቶ ኣለና ከመይ ጌራ ተገንፂላ ኤርትራ ካብ ኢትዮጵያ ክትወፅእ ከላ መን ኣፍቂድላ ዝብል ኣብ ፓርላማ ንዑ ምሱ ትሰርሕ ዘለካ ዝሓወይ ንስኻ ካልእ ከኣዳ ድለ እታ ፖለቲካ ከይዳ እያ ክትዕባኣላ ትኽእል ደረጃ ኣይኮነትን ዘላ ስለዚ I think we are clear ኣብዚ ኩነታት እዚ እታ ፖለቲካ ክትመቶም ከላ ግን ክንሪኦ ፅቡቅ ስለ ዝኾነ ዘምፃልኩም ዘለኹ ንቐፅል ኣብ ኤርትራ ገፅና ምስ ንሰግር ሓደ ካብቲ ኣብዚ እዋን እዚ ዓብ ነገር ጌርካ ክትገልፆ ይትኽእል ኢኻ ግን ስቲል ሲግኒፊካንት ኣገዳስነት ዘለዎ ጉዳዩ እዚኣ ትሪእዋ ዘለኹም ኣምባሳደር ናይ ሚኒስትሪ ጉዳያት ወፃኢ ናይ ስዊድን ናብ ኤርትራ ከይዳ ከም ዘላ እዩ ዝንገር ስዊድን ኣብዚ ኣብ ዩሮፒያን ዩኒዮን ኣባል ኮይና ኣገዳሲ ተራ ዘለዋ ብዘይነዓቕ ተራ ዘለዋ ሃገር እያ ናው ምስ ኤርትራ ድማ ንስዊድን ብብዙሕ ነገር ክትሪእያ ትኽእል ኢኻ ስዊድን ኣብ ግዜ ቃልሲ ናይ ህዝቢ ኤርትራ ይኹን ክሳብ 97 ኣዝዩ ኣገዳሲ ተራ ምስ መንግስቲ ኤርትራ ምስ ህዝቢ ኤርትራ ንቃልሲ ኤርትራ እውን እንተኾነ ዓብ ተራ ዝተፃወተት ሃገር እያ ነይራ ድሒራ ድማ ትዝኸፍአ ተራተ ካብ ተፃወቱ ሃገራት ድማ እያ ነይራ ምናልባት ኢንተርቪው ናተይ ምስ ብፃይ ሓውና ቴድሮስ ዝገበርናዮ ዝግርዎ ተኮይንኩም ብዛዕባ እዚ ስፔሻል ቪድዮ ጌርና ነርና ኣብዚ ቀፂልና እዚኣ መፅያ ምስ ሚኒስትር ጉዳያት ወፃኢ ሃገር ኤርትራ አቶ ዑስማን ሳልሕ ርክብ ከም ዝገበረት እዩ ዝንገር ዘሎ the two foreign ministers discussed bilateral relations between Eritrea and Sweden, regional development as well as peace and security in Africa and the rest of the region. Obviously, كان داغداسي نزوباو كنتات كلتاو ركبات كلتاو زمدنا ኤርትራ ስዊድንን ከምኡውን ዞባዊ ርግኣትን ሰላምን ኣብ ቀርኒ ኣፍሪካ ኣብ ኣፍሪካ ከምኡውን ናይ ቀይ ባሕሪ ቦታ ማለት እዩ ከምኡውን ምስ ሚኒስትሪ ምስ ሚኒስተር ናይ ሌበር ኤንድ ሶሻል ዌልፌር ወይዘሮ ልኡል ገብረኣብ ከም ዝተረኸበት ድማ እዩ ዝንገር ዘሎ ኢነ ሚቲንግ ሺ ሄልድ ዊዝ ከምዚ እውን ንሪኦ ኣለና ስለዚ ምስ ክልተ ኣገደስቲ ኣባላት ካቢነ ናይ ኤርትራ ተራኺባ ኣላ ማለት እዩ ከም ንሪኦ ዘለና እዚ ምናልባት ስዊድን ኣብ ተራ ፖለቲካ ናይ ኤርትራ ወይ እውን ፎሬን ፖሊሲ ናይ ስዊድን ኣብዚ እዋን እዚ እንታይ ይመስል እስከ ንሽተ ብዚያ ስምዖ on recently a significant restructuring of its international development assistance, with 4 African nations losing their bilateral aid programs in the coming years. The Swedish government will phase out development cooperation with Zimbabwe, Tanzania, Mozambique, and Liberia. Minister for International Development Cooperation and Foreign ሕጂ ኣብዚ ክልተ ነገራት ምርኣይ የድሊ ስዊድን ዘለዋ ናይ ወፃኢ ፖሊሲ ብፍላይ ምስ ሃገራት ኣፍሪካ ዘለዋ ሽርክነታት ካብ ብዙሓት ሃገራት ትቆርፅ እያ ዘላ ኩሉ እቲ ገንዘብ ናብ ዩክሬን ክኸይድ ኣለዎ ካልእ ዝኾነ ይኹን ሰብኣዊ ሓገዛት ካብ ብዙሓት ሃገራት ዲፕሎማስያዊ ኣካይዳናታ ኢዳ ትስሕብ ኣላ ከምኡውን ካብተን ሰሓል ሃገራት ናይ ተን ብዕልዋ መንግስቲ ካብ መንግስትታት ዝወደቑ መንግስታቶም ዝተኣለዩ ከም በዓል ቡርኪና ፋሶ ኒጀር ማሊ ዝኣመሰላ እውን ዲፕሎማሲ ናታን እቲ ወፃኢ ሓገዝ ናታን ተኣልየላ እያ ስለዚ ፎሬን ሪስትራክቸሪንግ ትገብር ኣላ ከም ዘላ እዩ ዝንገር ዘሎ ከም ምቕፃል እውን ኣብዚ ቀረባ ቅንያት ኣብ ልዕሊ ኦርቶዶክሳዊት ቤተክርስትያን ናይ ኤርትራ ኣብ ስዊድን ዘላ ስጉምቲ ወሲዱ ከም ዝነበረት መንግስቲ ዝንገር ንሱ ድማ እታ ቤተክርስትያን ኦርቶዶክሳዊት ቤተክርስትያን ናይ ኤርትራ ምስ መንግስቲ ኤርትራ ርክብ ኣለዋ ብዝብል ክሲ ማለት እዩ እቶም ተቃወምቲ ዝበሃሉ ብዝገበርዎ ኬዝ ማለት እዩ ክሳብ 85,000 ሓገዝ ንቤተክርስትያን ዝወሃብ ዝነበረ ንሱ ጠጠው ከብልዎ ከም ዝመረፁ ዝገልፅ ሓበሬታ ኢና ንርኢ ዘለና ስለዚ
أكل هاي كله حماق نجاراتنا تجبر خلو نبي إرترا دبلوماسي كجبر استفتني نمنتاي كوني خاون نزبل مجمريا مزيا أرستزيانا بقربا كانت تحازون خل سويدن حدا نجار نساتهم مسير ترازلو بقربا زكاتل ونجار انتنيرو زي قدايناي سورات زنبري بإرترا بزي فردز تأثروا 10,000 سبات بزي قدما كنت كفتحو تصوعو 993 كم نذكرو أبز حلفة إرترا كنت 3 جزء سورات كم زفتحت مو ببزحت أجراد ما تسفى بزحت أجراد تسفى زنبرو له مدرخ تفتيرو 5 لون أبزي قداينا إسراتن ويم قداي بوليتيكانا إرترا دما حانت كابتي بزح دفئت تقبر هجر سويدن كمخانمة نعود نتقدايتي نزي إرترا تبقيساتو زلا صبوق تبقسو كون دخون مسؤوم كنسرع نخل كاب زبل تبقسوون كوني خليو إلكا خد قمتو تخليقا بزخونة سويدن مس إرترا زقبرو وزمدنا أكداسيو أكالنا أوروبا وحبرات سلو زخونو إرترا كمتي سورات كلها يا مفتاح تخدو زلا نزقو عزوزي اعتباب بلا حزا صبوق زخونة وصيد كتروح بلو تسفاي قبر نعايز حقوستني مزانا إرترانا UN كوردينيتر من رخابايو مغنياتو كابا ملو إرترا زلو ديبلوماتس تزبالة تسألنا إرترا بتصبوق نخطرق واحد تسعر زلا سب زيا نهلا فالجيت بهالسبيع سلازم مساعة رخيبة سلازلا نا إرترا بروغرس بتصبوق كتقلت الله تخل سب زيا so this is one حانت نقر زي حقوستنك عبزيو تاكاليتي كند زي حقوستنك تسأل بلا على تري والله أنا أبز حلفة أتريد تزاريبا يا رب زلن كني إرترا سلم انتهى توم نعش دبلومات ناتا أبتي ركبات جاي موت إلى نيره نعيش سمعهم جرومي بلاكم يلقون but this is يقبروني رمخونيهم بس اللي جنا وتسين نيرو أبز حجكن تون كل تمن ساعات نريهم زلنا نبحكي تحقوسه منستري حبريته حجر إرترا دما دايما دايلو نزاس اللي فوس جبرا بمخالو we are very very happy أزي عينت بحر دما ينا خنر ندلي سلزي بحكي تسبل كم زي عينت بحري كقصل دمان دل مغنياتو نعشتو ولدو بوليتيكانيات ناون نخدميت كموتسو ناتسرح كركبو صلاتنا دما زنبهقو زلو بوغيرم تسفانو قرصو سلندلي حتى فيديو دما لابزيا كلنا بلو بزحت سدولا يلهم ولا من منغس إرتراما قلت يزاربكم لذي أبي إرترانا الزمن 26 ولا من منغس إرتراما قلت يزاربكم إذا قلت شحن 26 منغس إرترا لوط إزغورو الأوان كل ليميت الله نقرأكم الله مالس بجيزيس إذا قد محموش عمتكم أيبلني قد معسرت عمتكم أيبلني حجي قلنا يلوت أواني بتفترة حجي نايلوت أواني انت يبلا الله رداكم الله بناي تفترة حجي نايلوت أواني أكل سكترات نايتعدي سرح جزات رأي هنا أكله إرتراوي لوت إخنري كنفقر سلام خونا عدنا أو حجيس إنه زيادة زربا باي وجن ولا حنت جاي بلان أنا كبزات سمع كذا لو زربا مالتيو وانو كل جزء زبحال زلو زربايو سلزي يس 2026 كان مجمري بزح سرح كسرح الله مخانو تثبيت يقبر الله I really hope زي ودت عباس بلو زول أبكالو ون تسرحنا ايربورت نايكلن أب إسرع سرانش دشان كجمر مخانو ون كزارب سميع لهم أفكايس عرينا خنا بالندلي نايوش عبري تاز فلتو سلزي بالله يعني أتي تمنيتنا نجلس بحكنا نجلس I think بس حير تراوي أبزح حسب زيا يرعميو تي ناي سكيورتي حتى سقاطات زلو ستيل اللوجن أبس هاجرو تكاسل ديلان لذي نعو كمان أي كفون إحنا قدا أب هاجرنا وكينات يبلان سلزي إرترا ماس تسرح كجمرة لنا جدا سرح كجمرة لو زخل نايلمعات روي زخون سرحات كرايو لو زخل عمت نكخون نمنى تتمنيخا إخا تركب نمنى نبقس نسعر نابلكو نايلو معرستي كودك فتني كم وترو دقفكمن حقسكمن أي توقارتو نابلكو نايلو معرستي مزا ترفزي أخ كتفكمي